ንሕና ነብስና ከመይ ጌርና ንርኣ? ንሓይሽ ኣብ ደገና ኣብ ብዙሕ ህዝብታት እምበር። ንሕና እቲ ሰብ፣ ትሕቲ ሰብ ኣይኮንናን ንሕና። ስለምንታይ ኢና ትሕቲ ሰብ ዘይኮንና? ሰብ ገይሩና ስለ ዘይፈልጥ። ክንዋረድ ከለና፣ ክንጭነቕ ከለና፣ ክንርገጽ ከለና፣ ክንነግድ ከለና፣ ክንቅተል ከለና፣ እዞም ህዝቢ እዚኦም ከም ዝጋጥሞም ዝበለና ሰብ የለን። ናጻ ዓድና ናጻ ከነውጽእ ከ፣ መድፍዕ ካብ ጸላኢና ኣውጺእና፣ ቦምባ ካብ ጸላኢና ኣውጺእና፣ ሰብና ከፊልና፣ ኣሕዋትና ከፊልና ኢና ናጽነት ኣውጺእና። ኣብ ሕቡራት መንግስታት እሞ ግቡኦም እዩ ዝሃበና ይብልና፣ ኣጣቒሱ ዝሃበና ይብልና። ደምና ከፊልና፣ ኣጽዋር ካብ ጸላእትና ኣምጺእና ዓድና። ናትና እዩ ዓዲ። ባዕልና ከፊልና ንኹሉ ነገር። ኣብዚ መጺኡ ሓደ ድርባይ ናይ ጥልያን ኣምባሳደር ክዛረብ ኣይግብኦን እዩ። ወዲ ደንደን ሓጊዝና እንታይ እዩ ክዛረብ? እቲ ዘገርም ከዓ እቲ ህዝቢ ነቲ ታሪኽ ይፈልጦ እንታይ ኢላ ቋቋ ጥራሕ ጻዕዳ ተራእያ ከምዚ ትኾነ፣ ከምዚ ትኾነ፣ ከምዚ ትኾነ። እትፋዮ። ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም? ከመይ ኢልኩም ቀኒኹም? ከምቲ ልሙድ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ፣ ዝኸበረ ዋጋ ንሰላም ዝኸፈለ እንተሎ ኸኣ ህዝብና ህዝቢ ኤርትራ እዩ። ስለዚ ተኸታተልቲ መደብና፣ መደብ ደቂ ሓደ ልቢ፣ ሕጂ እውን ብገለ ንሎሚ ምሸት ዝኸውን ኣርእስቲ ገለ ሒዘ ደበኽ ኢለኩም ኣለኹም። ሰናይ ምክትታል ንዓኹም፣ ንዓይ ከኣ ሰናይ መደረ ማለት እዩ። ሕራይ እምበኣር ተኸታተልቲ መደብና፣ መደብ ደቂ ሓደ ልቢ፣ ናይ ሎሚ ምሸት ከኣ እንታይ እያ ትብል? ቀንዲ ዕላማታት ጸላእትና ኣብ ልዕሊ ህዝብና ወይ ህዝቢ ኤርትራ ወይ ካብ ሃገረ ኤርትራ ዘሎ እንታይ ይመስል? ገለ ገለ ትንክፍ ክነብሎ፣ ንእስ ንእስ ዝበለ ማለት እዩ። ኣብቲ ዓቢ ደይኮነስ ኣብቲ ንእሽተይ በቲ ዝርድኣና መገዲ ማለት እዩ። ስለዚ ሰናይ ምክትታል ይኹን። ምናልባት ናይ ሎሚ ምሸት መደብና፣ መደብ ደቂ ሓደ ልቢ፣ እዚ ቀንዲ ዕላማታት ጸላእትና እንታይ እዩ ዝመስል? ጸላእትና ኸ ኣብ መን እዮም ታርጌት ዝኣስሩ? ጸላእትና ኸ ከመይ ዝመሰሉ ሰባት እዮም ዘድልይዎም ወይ ንዕኦም ዝጥቀምሎም ማለት እዩ። ስለዚ ምናልባት ንገለ ሎሚ ምሸት ዝኸውን ኣብቲ ዝኾነ ጸላኢ ክመጽእ ከሎ ኣብ ሓንቲ ሃገር ብወዲ ሃገር ገይሩ እዩ ዕንወት ክፍጽም ዝፍትን። ምናልባት ዕንወት ክንብል ከለና ምናልባት በዚ ሕጂ ዘለናዮ ብናይ ሶሻል ሜድያ ጥራሕ እንተኸድና እቲ ዝቐለለ ኮይኑ መታን ክስምዓና፣ ብናይ ሶሻል ሜድያ ሕጂ እንታይ እዩ ዝመስል? ምናልባት ሕጂ ኣብ ሶሻል ሜድያ ኩሉ ሜድያታት ናህና፣ እቲ ለዋህ ህዝብና፣ እቲ ፈቃር ህዝብና፣ ዝኾነ ባንዴራ ዝተኸድነ ሃገራዊ ኤርትራዊ መስሎ፣ ዝኾነ ብዛዕባ ኤርትራ ዝተዛረበ፣ ብድሕሪት ዘሎ መጋረጃ ስለ ዘይፈልጥ ኤርትራዊ ሃገራዊ ሜድያ ይመስሎ። ሕጂ እዚ እንታይ ይገብር? ቀስ እንዳበለ፣ ፈኸም እንዳበለ፣ ፈኸም እንዳበለ እንታይ ይገብር? እቲ ከምዚ ዓይነት ዝተዓስበ ሰብ ከኣ ኣብቲ ቀንዲ ክብርታት ናይቲ ሕብረተሰብ ይወርድ ማለት እዩ። እቲ ክብርታት ሕብረተሰብ ሕጂ እዞም ሰባት እዚኦም እንታይ ዓይነት ሰባት እዮም? እዞም ዝድለዩ ዘለዉ ወይ ከኣ እቶም ዝርከቡ ኣብዚ ሃገር ንኣብነት ዝኾነ ኤርትራዊ ኣይኮነን ኣልዕል ኣቢሎም ዝኾነ ሰባት ዝዓስቡ። ዝዓስቡ እንታይ እዮም? ስሱዓት ሰባት ብገንዘብ ቅድም እዮም ዝረኽቡ። እዚ መስርሕ ናይ ፖለቲካ እዩ። ኣብ ሓንቲ ሃገር ክትኣቱ ከለኻ ብገንዘብ ጌርካ ንሰብ ክተስድዖ ሓደ ስሱዕ ሰብ ክትረክብ ኣለካ። ኣብዚ ሶሻል ሜድያ ከኣ ክንደይ ዕሱባት ግድን ስለ ዘለዉና፣ እቶም ዕሱባት እንታይ እዮም ዝመስሉ? ምኽንያቱ ቅድም ንሕና ክንፈልጦ ዘለና ዕሱብ ሰብ ስሱዕ እዩ። ብዘይካ ገንዘብ ሃገር ኣየገድሶን እዩ። ብዘይካ ገንዘብ ሃይማኖት ኣየገድሶን እዩ። ብዘይካ ገንዘብ ከኣ ዝኾነ ሕብረተሰብን ሃገርን ኣየገድሶን እዩ። እቲ ዝዛረቦ መልሓስ ኩሉ ግዜ እንታይ እዩ? ሰይጣን ከምስል መልኣኽ ብርሃን ምስል ዝበሃል ኣዘራርባ ኣሎ። ስለዚ እቲ ሰይጣን ከምስል መልኣኽ ብርሃን ምስል ብዛዕባ እረይ ደቂ እረይ ዝበሃላ ቃላት እናተጠቐመ ነቲ ሕብረተሰብ ግን እንታይ ይገብሮ? ጅሆ ይሕዞ። ኣብ መጨረሽኡ ቀስ እንዳበለ ውሽጢ ውሽጢ ከኣ ከምዚ ፍልሖ ንበሎ፣ ፍልሖ ነቲ ሕብረተሰብ ኣብቲ ንዕኡ ከቕውም ዝኽእል ኣዕኑድ ይኣቱ ማለት እዩ። ስለዚ ጸላእትና ቅድም ዝጥቀሙሉ ዕላማታት ሓደ ስሱዕ ሰብ ኤርትራዊ ቅድም ክትረክብ ኣለካ፣ ወይ ኣብቲ ሃገር ተወልደ ቅድም ክትረክብ ኣለካ። ካልኣይ ኩሉ ግዜ ሓደ ምህሙን ዝኾነ ኣተሓሳስባ እሞ እቲ ምህሙን ኣተሓሳስባ ኣብ ሓንቲ ኣውራጃ ሃገር ክሰርሕ ዝምነ ሰብ ትረክብ ኣለካ። ኣብ ሓንቲ ኣውራጃ ሃገር ክሰርሕ ዝምነ ሰብ ክትረክብ ኣለካ። ስለዚ ጸላእትና ዝጥቀምሉ ሜላታት እዩ እዚ። ከም ሳልሳይ እምነት ዝበሃል ናይ ሃገር ይኹን ናይ ሃይማኖት ናይ ዝኾነ ይኹን ብዘይካ ገንዘብ ካልእ ዘይብሉ ሰብ ክትረክብ ኣለካ። እዞም ሰለስተ እዚኦም ሰባት እንድሕር ተረኺቦም ነዚ ኩሉ ግዜ ንዛረበሉ ሰለስተ ኣዕኑድ ንምፍራስ ድሉዋት እዮም። ስለዚ ሕጂ ንህዝብና ኣጋጢምዎ ዘሎ ኣብዚ ሰዓት እዚ ንሕና ምናልባት ሶሻል ሜድያ ክንጅምሮ ከለና እንታይ እዩ ዕላማታቱ? ዕላማታቱ ክትፈልጥ ኣለካ። መጀመርያ ሃገራዊ እንድሕር ኮንካ ሃገራዊ ዕጥቂ ክህልወካ ኣለዎ፣ ሃገራዊ እምነት ክህልወካ ኣለዎ፣ ፍቕሪ ናይ ሃገርን ናይቲ ህዝብን ክህልወካ ኣለዎ። ስቕ ኢልካ ኣይኮንኩን ኣነ ሃገራዊ እየ ዝብል ሓንቲ ዕጥቂ ዘይብልካ። ስለዚ ኣነ ሓደ ሃገራዊ ክኸውን እንድሕር ኮይነ ሃገራዊ ንቕሓት ክዓጥቕ ኣለኒ። ነቒሐ ከንቃሕ ኣለኒ፣ ሃገራዊ ውዳበ ክህልወኒ ኣለኒ፣ ተወዲበ ከዓ ክውድብ ኣለኒ። ሃገራዊ ተሳትፎ ከዓ ክህልወኒ ኣለኒ። ምክንያቱ ንሰባት ክጉስጉስ እንድሕር ኮይነ ኣብቲ ሃገር ተሳትፎ ከዓ ክህልወኒ ኣለዎ። ኣብ ዝኾነ ሃገር ተሓቶ ኣብ ዘለኽዎ ዓዲ ኣነ ክሳተፍ ኣለኒ። ከም ሰላማዊ ሰልፊ ድዩ፣ ከም ናይ ዝኾነ ይኹን ንጥፈታት ናይቲ ሃገር ኮሚኒቲ ኣነ ካብኡ ክሳተፍ ኣለኒ። ስለዚ ሃገራዊ ተሳትፎ፣ ሃገራዊ ፍቕሪ፣ ሃገራዊ ከዓ ኩሉ ግዜ እንታይ እዩ ናይ ዝኾነ ሃገራዊ መዐቀኒታት ንበሎ በዚ ናይ ሶሻል ሚድያ እዚ ክህልወካ ኣለዎ። ስለዚ ሃገራዊ ንቕሓት ዘይብልካ ሃገር ሰብ ክተንቅሕ ኣይትኽእልን ኢኻ። ምክንያቱ ሃገራዊ ዕጥቂ ክህልወካ ኣለዎ። ሃገራዊ ውዳቤታት ዘይብልካ ሰብ ክትውድብ ኣይትኽእልን ኢኻ። ሃገራዊ ተሳትፎ ዘይብልካ ንደቂ ሰባት ተሳተፉ ክትብል ኣይትኽእልን ኢኻ። ኣብዚ ሶሻል ሚድያ ዘለና ካባይ ጀሚርካ ኣብ ኩሉ የለናን። ዝኾነ ይኹን ሃገራዊ ሚድያ የለን፣ ሓዝዎ። ዝኾነ ይኹን ሃገራዊ ሚድያ የለን። ሃገራዊ ሚድያ ክኸውን እንድሕር ኮይኑ ኣብ ሃገር ዝተወከለ ክኸውን ኣለዎ። ሃገራዊ ተሳትፎ ክህልዎ ኣለዎ። ሃገራዊ ውዳቤ ክህልዎ ኣለዎ። ኣብዚ የለን። እንድሕር ዘየለ የለኻን፣ የለን ከዓ እቲ ሚድያ ሃገራዊ ሚድያ ዝበሃል። ካልኣይ ዝኾነ ይኹን ሃገራዊ ፍቕሪ ዘይብሉ ሰብ ንሰብ ከፍቅር ኣይክእልን ብዘይካ ንገንዘብ። ስለዚ ንሕና እቲ ወሪድና ዘሎ ምናልባት ይኣኽለና፣ ሕጂ ፀሓይ በሪቑ እዩ፣ ይኣክል፣ ሕጂ ፀሓይ በሪቑ ዝብል ንድሕሪት ከምዚ ንዛረብ እሞ ዘይንዛረብ ንመስል፣ ንርኢ እሞ ዘይንርኢ ንመስል፣ ሸለል ኢልና ነዚ ሶሻል ሚድያ። ስለዚ ባዕልኻ ዝኣጎድካዮ ኩሉ ግዜ መጋርያ ክትስሕኖ ከለኻ ኻ ምቁር እዩ። ንኻልእ ሰብ ኣይትገድፎን ኢኻ። ግን ምናልባት ኩሉ ሰብ ዓይኑ እንቂሑ፣ ኩሉ ሰብ ነቂሑ እዩ እሞ ሕጂ ዘድለና ነገር የለን። ንዓድኻ ምኻድ ተጠርኒፍካ ከምቲ ነቢ ናይ ነቢያት ዝብሎ መራሒና ከዓ ገንዘብ ሒዝካ ምእታው ስለ ዝኾነ ገለ ድኾን ዳምዳም ኢልና ርሂጥና ስቁሩብ መምለሲ ዓድና ንረክብ ኢልካ ሸለል ትብሎ ነዚ ሶሻል ሚድያ። ግን እንተ ረኣኻ እቲ ሕብረተሰብና ካብቲ ዝነበሮ ላዕላይ ደረጃስ ኣብ ታሕታይ ደረጃ እናወረደ ኸይዱ። ንምንታይ እንተኢልና ከዓ ቀንዲ ዘጥቅዕዎ ዘለዉ ስሱዓት ሰባት ዝተዓስብሉ ማለት እዩ። ዝረኸብዎ ቀንዲ ዕላማታት ኣብ ናይ ስስዐ ገንዘብ ዘሎ ሚድያታት ተኣኪቡ ዘይሃገራዊ ሃገራዊ መስል፣ ዘይውድብ ውዳቤታት ዘሎ መስል፣ ሃገራዊ ፍቕሪ ከም ዘለዎ መሲልካ ብዛዕባ ሃገር ፍቕሪ ዝበሃል ዘይብሉ። ሃገራዊ ፍቕሪ ዘለዎ ቅድም ንሰብ እዩ ዘፍቅር፣ ንሓመድ ኣየፍቅርን። ንህዝቡ ከፍቅሮ ኣለዎ። ንህዝቢ ኤርትራ ዘየፍቀርካ ንሃገረ ኤርትራ ኣይተፍቅራን ኢኻን። ንህዝቢ ኤርትራ ዘይሓለኻሉ ዘየኽበርካዮ ንሃገረ ኤርትራ ኣይትሓልየላን ኣይተኽብራን ኢኻን። ቅድም ንህዝቢ ኤርትራ ከም ቅርኒብ ዓይንኻ ኣኽብሮ። ቅድም ንህዝቢ ኤርትራ ክብርታት ናቱ ከዓ ክህልወካ ኣለዎ። ክብርታት ናይ ፍቕሪ፣ ፍቕሪ ናይ ህዝቢ ኤርትራ እውን ክህልወካ ኣለዎ። ስለዚ ኣኽብሮት ናይ ህዝቢ ኤርትራ ዘይብልካ፣ ፍቕሪ ናይ ህዝቢ ኤርትራ ዘይብልካ ኤርትራዊ ክትከውን ኣይትኽእልን ኢኻ። ስለዚ ሃገር ሓመድ እዩ። ኣብኡ ዝነብሩ ሰባት ግን ዜጋታት እዮም። እዞም ዜጋታት እዚኦም እንተዘየፍቂርካዮም ኣነ ፍቕሪ ሃገር ኣለኒ ክትብል ኣይትኽእልን ኢኻ። ምኽንያቱ ሓመድን ህዝብን ቅድም ንህዝቢ ኢኻ ተፍቅሮ። እቲ ህዝቢ ዝነብረሉ ሃገር ከዓ ግድን ተፍቅሮ። ስለዚ ቀዳምነት ንህዝቢ እዩ ዝፍቀድ። ግን ንህዝቢ ኤርትራ ዘፍቅር ሃገራዊ ሚድያ ኣለና ድዩ ዝብል ሕቶ ሕጂ ነፍሲ ወከፍ ንዓኹም ክገድፎ እየ። ምናልባት ግን እዚ ሕጂ ዝረአ ዘሎ ኣብ ሶሻል ሚድያ ንሕና ፀሓይ በሪቑ ንብል፣ ድሕሪ እዞም ንሕና ናይ ጎረቤትና ዝነበሩ ኣትማን ናይ ጎረቤትና ዝነበረ ምጥፋእ እንታይ እዩ ክንገብሮ ዝግብኣና እስኪ ንገሩኒ። እንታይ እዩ ካብ ሶሻል ሚድያ ዘዛርብ ዘለና እስኪ ንገሩኒ። ድሕሪ መንደላይ ዓወት ኣመዝጊቡ ኣብ ሃገር ምምላስ ንሕናስ እንታይ ክንገብር ይግባእ? እቲ እሱ ዝሰርሖ ታሪኽ እንተዘይሰራሕና፣ እሱ ዝሰርሖ ታሪኽ ንምዕቃብ ግን መን እዩ ዝኸብዶ ዘሎ? ስለምንታይ ከ ዝኸብደና? ምናልባት እዚ ሃገራዊ ሚድያ ዝመስለኩም ከጸልለኩም ከይሉ፣ ሃገራዊ ሚድያ ብስሱዓት ሰባት ዝመልአ፣ ብዘይካ ላይክ ሳብስክራይብ ክኣርዩ ፍጹም ፍቕሪ ሃገርን ህዝብን ዘይብሎም፣ ሓልዮት ህዝቢ ኤርትራ ዘይብሎም፣ ኣኽብሮት ህዝቢ ኤርትራ ዘይብሎም፣ ንቕሓት ዘይብሎም፣ ውዳቤ ዘይብሎም፣ እዚኦም ኩሎም ትሕቲ ሃገራውያን እምበር ሃገራውያን ሚድያ የለን። ሓደ ብሓደ ከዓ ክጠቕሰልኩም እኽእል እየ፣ ግን ስለ ትፈልጥዎ ምድጋሙ ዘድሊ ነገር ኣይኮነን። ከምዚ ካልእ ከዓ ከይመስል ኣብቲ ናቶም ደረጃ ከይንወርድ። ሃገራዊ ሚድያ ኣለኒ ዝብለኒ ምናልባት ግን ፍጹም መንፈስ ቅዱስ ሃገራዊ ሚድያ ዝበሃል የለን። ኣውራጃዊ ሚድያ ክህሉ ይኽእል እዩ። ብኣውራጃ ተኣኪቦም ገንዘብ ዘዋፅሉ፣ ብኣውራጃ ተኣኪቦም ኣጆኻ ጅግና ዝብልሉ ሰባት ክህሉ ይኽእሉ እዮም። ብዛዕባ ሃገር ኣገዲስዎም፣ ብዛዕባ ክብርታት ናይ ሃገርን ህዝብን ኣገዲስዎም ሃገራዊ ንቕሓት ክነቅሕ ኢሉ ሃገራዊ ሚድያ ዘንቅሕ ግን ንቕሓት የለን ኣብዚ። ሓደ ኣክቲቪስት ክበሃል ከሎ ክራይተርያ ኣለዎ። መጀመርያ እቲ ክራይተርያ ናቱ ንሱ ዝዓጥቆ ዕጥቅታት ክህልዎ ኣለዎ። ፍቕሪ ሃገር ክህልዎ ዶ ይኮነ ቅድም ፍቕሪ ህዝቢ ክህልዎ ኣለዎ፣ ኣኽብሮት ህዝቢ ክህልዎ ኣለዎ፣ ፋሪሃ ናይቲ ህዝቢ እውን ክህልዎ ኣለዎ። ስለዚ ሃገራዊ ንቕሓት ክትነቅሕ እንድሕር ኮንካ፣ ንስኻ ሃገራዊ ንቕሓት ክተንቅሕ እንድሕር ኮንካ ንቑሕ ክትከውን ኣለካ። ሃገራዊ ሜድያ ንቑሕ ኣለና ድዩ ኣብዚ ሕጂ ጎስጓሲ ሜድያ? ምኽንያቱ ንሕና ካድራት ኢና ክንብል ድሕር ኮይና ካድር ኣለና ድዩ ኣብዚ ሶሻል ሜድያ? ኣጋጢሙኩም ይፈልጥ ካድር? ረኺብኩም ትፈልጡ? እቲ ሕቶ ንዓኹም ከገድፎ። ዝኾነ ይኹን ሰብ ናብ ሓደ ካባይ ንላዕሊ ዘለዎ እየ ኣነ ዝእከብ። ካባይ ንላዕሊ ፍልጠት ዘለዎ ፍልጠት ክእክብ ነቲ ቤት ትምህርቲ ከይደ ኣነ። እምበር ነቲ ዩኒቨርሲቲ ዝብል ወይ ንሓደ ኮሌጅ ዝብል፣ ንሓደ ሰከንዳሪ ስኩል ዝብል ኣነ ናብቲ መንደቕ ኣይኮንኩን ዝኸይድ። ካባይ ንላዕሊ ዝተምሃረ ሰብ ኣሎ እሞ ነቲ ሰብ ትምህርቱ ወይ ከዓ ፍልጠቱ ክልግሰለይ ኣነ ጥራዝ ሒዘ ዝኸይድ ወይ ቦርሳ ሒዘ ዝኸይድ። ስለዚ ሃገራዊ ሜድያ ክንብል እንድሕር ኮይንና፣ ንቕሓት ክንሓትት እንድሕር ኮይንና ኸዓ ካባይ ንላዕሊ ዝነቕሐ ሃገራዊ ሜድያ፣ ዝውንን ሃገራዊ ሜድያ ክህልወና ኣለዎ። ሃገራዊ ሜድያ ንቕሓት ዘለዎ ወይ ንቑሕ ነዚ መደብ ዝመርሕ ከ ኣለና ድዩ? እቲ ዝገርመኩም ካባኹም ካባይ ዝደንቆሩ እዮም። ንዓይን ንዓኹምን ክመርሑ ዘይክእሉ ኣብዑር ደንጎላ ብዕሽነት ዝተመልአ ብዕሽነት ዝተላዕጠጠ ጋላ ነቲ ትግርኛ እውን ብቓላት ክትርጉሞ ዘይክእሉ ሰባት ኣብኦም ተኣኪብካ ብዛዕባ ዘድልን ዘየድልን ንክትሰምዕ ወርቃዊ ግዜኻ ምህላኽ እዩ። ክስቶ መጽያ ትጸርፋ፣ ክስቶ መጽያ ትንእዶ፣ ክስቶ መጽያ ስእሊ ፖስት ትገብረሉ፣ ክስቶ መጽያ ከዓ ቁልቁል ኣፋ ትደፍኣ። እዚ ሃገራውነት ኣይኮነን። ስለዚ እቲ ንኸምኡ ዝገብር ሜድያ ከዓ ንቕሓት ዘይብሉ ሜድያ እዩ። እዚ ሜድያታት ንሪኦ ዘለና ከዓ ቀንዲ ጠንቂ ኮይኑ ዘሎ ነዚ ሕብረተሰብ እዩ። ስለዚ ነቲ ሜድያ ጸሊኦዮም ወይ ነቶም ሰባት ጸሊኦም ኣይኮንኩን፣ ክትርድኡለይ ዘለኩም ግን ነቲ ሕብረተሰበይ ስለ ዘሕዝነኒ እየ። ሕብረተሰብ ህዝቢ ኤርትራ ኣብ ቁም ነገር ወርቃዊ ግዜኡ ክሕልፎ እምበር ኣብ ዝጠቅም ዘይጠቅም ክነብዕ ክበኪ ወርቃዊ ግዜኡ ክሕልፎ ስለ ዘይደልየ። ምናልባት ኣነ እውን ንከምኦም እየ ፈላጥ ኮይነ ከይኮንኩን ዝቐርበኩም ዘለኹ። ኣልሚኖ ግን ከም ተመክሮ ናይዚ ሶሻል ሜድያ ቆቁርተይ ብቕዓት ወይ ፍልጣት እውን ክህልወኒ ስለ ዝኽእል ከማኹም እስኪ ኢሂን ምሂን ዝበሃል ነቲ ዕላማታት ሎሚ ከዓ ገለ ክብለኩም ስለ ዝመጻኹ ጥራይ እየ። ምናልባት መጀመርያ ቀንዲ ዕላማታት ጸላእትና ቀንዲ ስሱዓት ሰባት ኸዚኑ ነዚ ሕብረተሰብ እዚ ከመይ ገይሩ ፋሕ ኣብሎ እዩ። ቀዳማይ ብሃይማኖት፣ ካልኣይ ብገንዘብ ስስዕቲ፣ ብኣውራጃነት፣ ኣብ እምነት ገንዘብ እምበር እምነት ሃይማኖት ዘይምህላው፣ እምነት ሃገርን ህዝብን ከዓ ዘይምህላው ሰባት ቅድም ነዚኦም ረክብ። ነዚኦም ከዓ እዘን ሃገራዊ ሜድያ ትብልዎን ቀንዲ ንሳቶም ተዓጠቕቲ ናይዚኦም። ሕጂ ምናልባት ተቃወምቲ ኢልና ንዛረብ ኢና ወይ ከምዚ ኢልና ንዛረብ ኢና፣ ብዛዕባ ተቃወምቲ ንጸርፍ ኢና፣ ተቃዋመርቲ ንብል ኢና። ሕጂ ንሰብ ዋላ ጽልኣዮ መምዘኒ መዕቀኒ ግን ክህልወና ኣሎ። መዕቀኒታት እንታይ እዩ? ዋላ ጸላኢኻ ኹን፣ ዋላ ሕማቕ ኹን፣ ዋላ እንተበዲሉ፣ ስለዚ እቲ ዝሓቶ ኣካል ኣሎ። ዝበደለ ዝሓቶ ኣካል ኣሎ። እወ፣ ዝሓቶ ኣካል እንድሕር ኣልዩ ግን ምናልባት ነቲ ሕብረተሰብ ዝጠቅም ዘይጠቅም ኣብ ምንታይ ተመርኪሱ ነዚ ሕብረተሰብ እዚ ጅሆ ሒዝዎ ዘሎ ሰብ ከዓ ክንፈልጥ ግድነት እዩ። ስለዚ ምናልባት እዞም ዕሱባት ሰባት ንብሎም ዘለና ቀንዲ ቀንዲ እንታይ እዮም? እምነቶም እምነት ኣውራጃነት እዩ። እምነቶም እምነት ናይ ገንዘብ ስስዕቲ እዩ። እምነት ናይ ሃይማኖትን እምነት ናይ ሃገርን ህዝብን ኤርትራ ግን ባዶ የብሎም። ነዚአን ኢኹም ዘን ሃገራውያን ሜድያ ኢልኩም 24 ሰዓት ፖስት ክትገብሩ፣ 24 ሰዓት ፈሎው ክትገብሩ ፀሓይ ዳዓርበና ዘሎ ወይ ከዓ ዳዓርበኩም ዘሎ። ስለዚ ምናልባት ከም ሓደ ኣርእስቲ ኣምፂኹሞ ዘለኹም ሓንቲ ካብ እምነት ኦርቶዶክስ ወፃኢ ኮይና ሕማቕ ነገር ትዛረብ ብገዳማት ገለመለ ዓብ ርእስቲ ጌርኩም ሂብኩሞ። ነዚ ዓብ ርእስቲ ግን ኣይኮነን። መዓስ እያ ጀሚራቶ? እዚ መጀመርያ ክፍለጥ ኣለዎ። ምስ መን ኮይና እያ ኸ ጀሚራቶ? መሳርሕቲ ኣለዋ ዶ? እዞም ሰለስተ ሜድያ ትብል ዘሎ መሳርሕታ እዮም። እዞም ሰለስተ ሜድያ ንስኹም ትጉዕርሎም ቀዳሞት መሳርሕቲ ናይዛ ታኒካ ትብልዋ ሰብ እዮም። ስጋብ ኣስመራ ቴሌፎን ናምበር ዘለዎም ዝድውሉላ፣ ስጋብ ኣስመራ ኣበይ ኣትያ፣ መን ሓቲትዋ፣ ምስ መን ከትራኸብ ኣላ፣ እንታይ ከ ሓገዝ ኣድልያ፣ እንታይ ከ ዕላማኣ ንኤርትራ መኸይዲ፣ ርክብ ኣለዎም እዞም ሰባት እዚኦም። እዚ ሕጂ እዚ ሜድያታት እዚ ድሕሪኣ ዘሎ መጋረጃ ግን ብኣፍ ዓሸሹ ገይሩ እዩ ዝዛረብ። ብኣፍ ዓሸሹ ገይሮም ስለ ዝዛረቡ እቶም ጎርሓት ሜድያ፣ ሕጂ እቲ ዓሻ ከዓ እሱ ጥራይ ገበነኛ መስለና ሆ ንብል። እሱ ግን ኣይኮነን ገበነኛ፣ ብድሕሪት ዘይተኣደነ መጋረጃ ኣሎ። ንኤሪትራ ንምብታን ዘይተዓስበ ዕሱብ የለን ኣብዚ ሶሻል ሜድያ። ንህዝቢ ኤርትራ ፋሕፋሕ ምባል ዘይተኸፍለ ባጀት የለን። ንህዝቢ ኤሪትራ ንምብታን ፈታዊ መሲልካ ኣብ ውሽጥና ዘይተኣደነ ጸላእቲ መሓውር ብገንዘብ ዝተዓስቡ እልፊ ኢላፋን ኣለውና። ነዚኦም ንኽንፈልጦም ንዝምልከቶ ኣካል ጥራሕ ንግደፎም። እቶም ንፈልጦም ከዓ ንፈልጦም ኢና። ምናልባት ግን ኩሉ ግዜ ንስኻትኩም ሕጂ ከም ሓደ ኣብ ነንሕድሕድ ከም ሓደ ንጡፍ ጌርኩም ትወስድዎ ሰብ እንተሎ፣ ቅድም መጽናዕትኻ ኣድልየና። መን እዩ? እንታይ እዩ? እንታይ ከ ዝመስል? ሓሳባት ናቱ ኸ? እንዳበልና ኸኣ መጽናዕቲ የድልየና። ስለዚ እዛ ታኒካ ትብልዋ ዘለኹም ኣብዚ ሰዓት እዚ ትዛረቦ ዘላ ቅድሚ 2 ዓመት 3 ዓመት እዛ ሰብ እዚኣ ስጋብ ሕጂ ደየቋረጸቶ መንገዲ እያ ትኸይድ ዘላ። ግን ንስኹም ንዘይረብሕ ሰብ ከም ዝረብሕ ጌርኩም ሸር ትብሉ፣ ንዝረብሕ ሰብ ዘይኮነስ ንዘይረብሕ ሰብ ኣብኡ ዓሲልኩም ተምስዩ። ዘይትፍለጥ ሰብ ክተፍልጥዋ በል ትብሉ ባዕልኹም። መማኽርታ ንስኹም፣ ጸረፍታ ከኣ ሕጂ ንስኹም፣ ቀደም ትንእድዋ ንስኹም፣ ሕጂ ትጸርፍዋ ዘለኹም ከኣ ንስኹም። ኣነ ብወገነይ መን እያ ከማን ኣነ ብዙሕ ኣይፈልጣን እየ። ኣነ ምናልባት ግን ከም ንዕቐት ከይመስለኩም፣ ኮንታክት እንድሕር ዘይብለይ ሰብ ኮንታክት የብለይን ኣይፈልጦን እየን። ቁራጽ ናታ ትሰድዎ ተዘይኮንኩም ካብ መጀመርያ ተጀሚራ መን እያ እዛ ሰብ እዚኣ ኣነ ኣፍልጦ የብለይን። ቀዳሞት ደስከርዋ እንድሕር ርኢና ግን ደይ ንሳ፣ ደይ ሰብ ክንሳ ልዕሊ ሰብ ሰብ ዝሰርዕዋ፣ ዘይ ሃገራዊት ክንሳ ልዕሊ ሰብ ሃገራዊት ክገብርዋ ዝረኣናዮም ሜድያታት ግን እዞም ንሪኦም ዘለና ስጋዕ ኣስመራ ዝደወሉላ እዮም። መን ኢኺ ሕቦይ ዶ ገለ ዶ እንዳልካ ስጋዕ ኣስመራ ዝድወላ፣ ናምበር ቴሌፎን ጌርካ ጅሆ ከኣ ህዝቢ በዚ ትሕዞ እንታይ ኣሎ ከምዚ ከኣ ብሉ ከለዉ ሰብ ከኣ ናፍቐኪ ኣሎ። ንመን እዩ ዝናፍቕ ሰብና? ንጽሉል ሰብ ዝናፍቕ እንድሕር ኮይኑ ጽሉል ጥራይ ንጽሉል ዝናፍቕ። ንዕቡድ ዝናፍቕ እንተሎ ዕቡድ ጥራይ ዝናፍቕ። ደድሕሪ ዕቡዳት ዝኸይድ ከኣ ብዘይካ ገንዘብ ካልእ ረብሓ ዘይብሉ እዩ። ካብ ዕቡዳት እምበር ካብ ጥዑያት ስለ ዘይረክብ እዩ። ስለዚ ሕጂ ነዚ ሶሻል ሜድያ እንዳሓንከርካ እንዳሓንከርካ ኣብዚ የለ ደረጃ ክበጽሕ ዝተገብረ ምኽንያታት ቀንዲ እዞም ሕጂ ዝጻረፉ ዘለዉ ክትእሰር ኣለዋ። ኣቦኣ ከምዚ ነይሩ፣ ኣዲኣ ከምዚ ነይሩ። ሓደ ይምሕጸነኩም ኩላኹም፣ ስም ኣደን ኣቦን ኣብዚ ሶሻል ሜድያ ኣይለዓልን እዩ። ብእልፊ ኣነን ንስኹም ዝረብሕ ዘይንረብሕ፣ ስምታ ትረብሕ ኣደ፣ ስምቲ ዝረብሕ ኣቦ ኣብ ሶሻል ሜድያ ዘልዕል ሰብ ኣእምርኡ ዝሰሓተ ሰብ እዩ። ኣነ ክጋገ ክእል እየ፣ ኣነ ክዓብድ እኽእል እየ፣ ንውልቀይ ጥራይ ግን ዝምልከት። ኣቦይ ጠፍጢፉ ጠፍጢፉ ኣብዚ ሶሻል ሜድያ እዚ ንዓይ ኣየምጽኣንን እዩ። ብዕብዳነይ ድየ፣ ብመንፍዓተይ ድየ፣ ብሕመቐይ ድየ መጺአ ክኸውን ይኽእል እየ። ንዓይ ጥራይ ግን ዝምልከት ኣብዚ። እቶም ትማሊ ኣዴና ኣይትጽረፉልና ትብል ነበሩ፣ ኣቦን ኣደን ክጸርፉ ግን ሶሻል ሜድያ ከፊቶም ክትሪኦም ከለኻ ማዕረ ክንደይ እዚ ሕብረተሰብ ዘይመስተውዓሊ ምዃኑ ትሪኦ። ክስቶ ነደይ ጸሪፍዋ፣ ክስቶ ነቦይ ጸሪፍዎ፣ ክስቶ ነደይ ጸማቒ ስዋ ኢልዋ፣ ክስቶ ነቦይ ጸማቒ ስዋ። እወ እቲ ናትካ ድሕዝነካ ተተገምጢልካ ግን ሰባት ገጾም ዘይረኣይ ኣምጺኻኸ ንጀጋኑ ኣቦታት ኣዴታት ምጽራፍከ ሕፍር ዘይብሉ። እዚ ሕጂ ሃገራውያን ድዮም? እዚኦም ናይ ሜድያ ሃገር ኣለዎም፣ ብዛዕባ ፍቕሪ ሃገር ኣለዎም ኢልኩም ትሓስቡ እዞም ሰባት እዚኦም ከምዚ ዝገብሩ? መሰረቱ ክትፈልጥዎ ዘለኩም ነዚ ሃገራዊ ሜድያ ንምዕናው ዝተዓስበ ሜድያ እንተሎ እዚ ማዕበል ክፍላይ እዩ። ንመጀመርያ ክትፈልጥዎ ዘለኩም ንመጀመርያ ሓደ ኢሉ ዝጀመረ ብወያነ ኣብ 2017 ዝተዓስበ ልዕሊ ማዕበል ትግራዋይ ኣሎ ዝብለኒ ሰብ እንተሎ ዓሻ ጥራይ እዩ። ብጭብጢ ኸ ኣነ ንኹሉ ናይ ማዕበል ምሳይ ዘሎ ዶኩሜንት ኣብ 2017 መደብ ደቂ ሓደ ልቢ ካልኣይ ቻነል ኢልና ኣውጅና ንህዝቢ ኣላሊና ኣብ መገሻ እንከለኹ እዮም ወያነ ነዚ ዝረኽብዎ። እታ ቀንዲ ዝጥቀመላ ገንዘብ ስለ ዝኾነት ከኣ ብገንዘብ እዮም ዓሲቦሞ። ዓው ኢለ እየ ዝዛረቦ፣ ቅድሚ ሕጂ እውን ተዛሪበ እየ፣ ንመዘኻኸሪ ጥራይ እየ ዝዛረበኩም ዘለኹ። ሰለስተ ሳጥናኤል ከኣ ነዚ ሃገራዊ ሜድያ ንምዕናው ሓደ ኢሎም ዝጀመሩ ዕለታት 2017 እዩ። ናቱ መሓውር ናቱ ዕሱባት ከኣ ርእሲ ዘይብሎም ሰባት እዮም ቅድም ደዳሉ። ቀዳማይ ርእሲ ዘይብሉ ሰብ ዝተረኽበ ኢሳያስ ዘርአ እዩ። ካልኣይ ርእሲ ዘይብሉ ሰብ ተረኽበ ወዲ ሰውራ እዩ። እዞም ሕጂ 10 ግዜ ብጠንቋሊ ብዋጣ ኢሎም ዝጻረፉ ዘለዉ ቀዳሞት ዕሱባት ነዚ ሃገራዊ ሜድያ ንምዕናው ዝተበገሱ ሰባት እዮም። መዋሊኦምን ኣስራሒኦምን ከኣ ማዕበል ክፍላይ እዩ። እንታይ መዊልና ክትብሉ ትኽእሉ ኢኹም። ሓሶት መዊልኩም። ብሓሶት መን እዩ ከይፈለጥኩም ንሰብ ንሃገራዊ ሜድያ ንምዕናው ኣብ ውልቀ ሰባት ኣቲኹም ምጽራፍ ዝጀመርኩም፣ ሕጂ ጠራዕራዕ እንተበልኩም፣ ሓፍኮፍ እንተበልኩም፣ ስማትኩም እንዳቐየርኩም ወይ 10 ግዜ ስእሊ ናቱ ቦስ እንዳገበርኩም ትጻረፉ ዘለኹም ቀዳሞት ነዚ ሃገራዊ ሜድያ ክዕኑ ዝተበገስኩም ባዶ እኩብ ንስኻትኩም ኢኹም። እዞም ባዶ እኩብ እዚኦም ከኣ ልኡኻት ናይ ሳጥናኤል እዮም። ሳጥናኤል ምስ ወያነ ተዓሲቡ ነዚ ሃገራዊ ሜድያ ንምዕናው ደቂ ኤረይ እንዳበለ ሓንቲ መዓልቲ እኳ ኣብቲ ጽንኩር ኩነታት ዝነበርናሉ ንሃገራዊ ሜድያ ንምምካት ኣንጻር ትግራይ ገጢሙ ዘይፈልጥ ትግራዋይ እዩ። ስጋብ ወያነ ትዓቢ ቃል ትግራይ ዝበሃል ኣየውፅአን። ኣብ ሓደ ሓደ ባህ ክብሎ ተዘይኮይኑ፣ ስግረችን ዶ ጎረቤተችን እንዳበለ ትዛረቦ ተዘይኮይኑ፣ ምኽንያቱ ማሕበር ናቶም እዩ። ኩሉ ናቱ ከዓ ኣነ ፖስት ክገብረልኩም ክእል እየ፣ ሽርሕታት ናቱ ምስ መን ንራኸብ እንተደሊኹም። እዚ ዕላማታት እዚ ግን ኣንጻር ሃገራዊ ሜድያ ከይህሉ እዩ። ንዓይ ስለ ዝጸልኡኒ ንዓይ ጥራሕ ምጸረፉኒ። ዝኾነ ሃገራዊ ሜድያ ክትስእ እንተደልዩ ቁልቁል ኣፉ ክደፍኡ ከይደቀሱ ድሓድሩ፣ እዚ ሳጥናኤል ዝተዓስበ እሞ ናቱ ዕሱባት ከዓ ሰባት ኣለዎ፣ ኣዋልድ ኣለዎ። ናቱ ከዓ ልዕሊ 10 20 ዝኸውን ከዓ ፌክ ኣካውንት ኣለዎ። ማዕበለይ ጅግና፣ ንስኻ ከምዚ እንዲኻ፣ ኣሰልጢንካ ፕሬዚደንት ክትከውን ዲኻ፣ ኣሰልጢንካ ኤምባሲ ክትከውን ዲኻ፣ ማዕበል ክንዲ ሽሕ፣ መን እሞ ከምዚ ኤርትራዊ ዘሎ? ኩሉ ናቱ እዩ። ብደቂቕ እየ ዝፈልጦ ከዓ ኣነ። ኩሉ ናቱ ተዘይኮይኑ ንዕኡ ሓፍ ኣቢሉ ዝሰቅል ልቢ ዘለዎ ኣእምሮ ዘለዎ ሰብ የለን። ዝተዓስበ ከምቲ ናቱ ከዓ ወይ ዝመሰላ ዝመሰሎ ከዓ ኣይሰኣኑን እዮም። ስለምንታይ ከምኡ ተደልዩ እንተኢልና ግን ቅድም ዕሱባት ሰባት ክርከቡ ኣለዎም። ቀንዲ ዕላማታት ጸላእትና ስለ ዝነበረ እዩ ንማዕበል ክፍላይ ኣብ 2017 ዝዓሰብዎ። ንሕና እውን ዘይተፈተና ኣይኮናን እኮ፣ ክንሰግሮ ስለ ዘለና እዩ። እቲ ፈተነ ፈተነ ስለ ዝኾነ። ስለምንታይ ዋልታ ኢሉ ድሓር ኣውፂዎ እንድሕር ኢልኩም፣ መቓን ናቱ ካልእ እዩ። ኣብ ቢዝነስ ዓለም እትዮሞ፣ ኣብ ቢዝነስ ዓለም ከይንኣቱ ከም ኢትዮጵያ ከይንኸውን ኢሉ ከማይ ዝተጣበቐን ዝተማጎተን የለን። እንድሕር ኣብ ዩቱብ ኣቲና፣ ኣብ ዩቱብ እንድሕር ኣቲና ልክዕ ከም ናይ ኢትዮጵያ ክንበላላዕ ኢና። ስለዚ ደው ይበል። ደው ኣይንብልን ኢና። ሄኖክ ቀኒእካሉ፣ ሄኖክ ሓሲድካሉ፣ ካብ ዩቱብ ድኸፍሎ ከም ድልየቱ ግበር። እታ ዕላማ ግን ርኢኹማ ዶ? ኣብ ረብሓ ዝምርኮስ ሃገራዊ ረብሓ የብሉን። ኣብ ገንዘብ ዝምርኮስ ፍቕሪ ህዝቢ ኤርትራ የብሉን። ስለዚ እቲ ተዘርአ ሎሚ ከም ድዕጸድ ዘሎ ግን ኣቕልብሉ። እቲ ቀደም ድሎ ዝነበርኩ እየ ደግመልኩም ዘለኹም። ቅንኢ ናይ ሰብ የብለይን፣ ስስዕቲ ናይ ገንዘብካ የብለይን። ኣብ ዓዲ ኤውሮጳ ስለ ዘለኹ ብርሃፀይ ደስ ዝበለኒ ገንዘብ ድእቱ እየ። እቲ ነዚ ህዝቢ እዚ ዘይጠቕሞ ኣብ ከምዚ ዓለም እንድሕር ኣቲና፣ ኣብ ረብሓ እንድሕር ኣቲና፣ ሃገራዊ መኸተ ዝበሃል ክርሳዕ እዩ። ሃገራዊ ፍቕሪ ዝበሃል ክከሓድ እዩ። ሃገራዊ ሕድሕድ ምክብባር ክጻላእ እዩ። ምኽንያቱ ሃገራዊ ረብሓ ዘይኮነ ገንዘባዊ ረብሓ ንኣቱ ስለ ዘለና፣ እዚ ደው ይበል ኢለ ዝተማጒተ። መብዛሕትኹም ገሌኹም ኣዝማዱ ትኾኑ ብኣውራጃ ድሓመምኩም፣ ገሌኽን ምስኡ ዝተቆማጥዓኽን ትኾና፣ ሑሕ በሎ በሎ በሎ። መን እሞ? እቲ ሓቂ ሓቂ እዩ። ምኽንያቱ ጥራሕ ዝረኣዮ ግዜኡ ምስ ኣኸለ ክበቁል እዩ። ሕጂ ዝርዳእኩም ሰባት ከኣ ኣይትሰኣኑን ትኾኑ። ስለዚ እቲ ቀንዲ ዕላማ ከምኡ ኢሉ ደጎስጉሰኒ ዝነበረ ከኣ፣ ሕጂ ኣብ ረብሓ ኣቲኻ ነንሕድሕድካ ምትፍናን ልክዕ ከምዚ ናይ ኢትዮጵያ ከይመጽእ ኢለ ዝጉስጉስ ዝነበርኩ እዩ። ካልኣይ፣ ገንዘብ ንስነ ጥበባውያን ኢልካ ብውልቂ ምሕጋዝ ጠንቅን ሳዕቤንን ኣለዎ፣ ደው ይበል። ንስኻ ከምኡ ኣይኮንካን። እወ፣ ክንሕግዝ እንድሕር ኮይንና፣ ባህላዊ ህግደፍ ክሕገዝ ኣለዎ ኢልና። ኖ፣ ብውልቂ ኢና ንሕግዝ ኢልኩም። ኣዝማድኩምን ቤተሰብኩምን መታን ክትሕግዙ። ዝሓገዝኩሞም ዶ መስለኩም? ኣባኢስኩሞም፣ ኣቃቲልኩሞም ከይተረፈ ብህይወት እውን። መን እዩ እዚ ዕላማ እዚ ውዲት ዝገብር? ብድሕሪት ዘሎ መጋረጃ ናይ ሳጥናኤል ኣለዉ። ስነ ጥበባውያንና ነንሕድሕዶም ከይሰማምዑ፣ ስነ ጥበባውያትና ብበትሪ ብደንጎላ ከም ዝተሃራረሙ፣ በዚ ሳጥናኤል ዝተገብረ ገንዘብ እዩ ባእሲ መጺኡ ኣብ ኣስመራ። ነዚ ዘይትፈልጥ እንተለኻ፣ ብሕጂ ርእስኻ ኳሕኳሓዮ። ምኽንያቱ እቲ ዕላማታት ክትፈልጥዎ ስለ ዝደለኹ እየ። ካልኣይ፣ ዘይዓነወ ቤት ትምህርትታት፣ ናይ ሳሕል ስእልታት ኣምጺኻ፣ ገንዘብ ክሕገዝ ኣለዎ ተባሂሉ፣ ሓራይ ኢሉ ተኸፊቱ ኣካውንቲ። እዚ ኩሉ ገንዘብ ዝተዋፀአ ናይ ስነ ጥበባውያን ብዶላር ብኽንታይ ተኸፊሎም? ብናቕፋ። ብኽንደይ ሸርፊ? ንማዕበል ጥራይ ዝምልከቶ፣ ንኻልእ ኣይምልከቶን እዩ። ኣብ ስዊዘርላንድ ኣለኻ ሓደ፣ ሕጂ ከማን መራሒ ዶ ወላ ገለ ዶ ዝብሉኻ፣ ቀንዲ ልኡኽ ናይ ሳጥናኤል እዩ። ቀንዲ ልኡኽ ናይ ሳጥናኤል ኣብ ስዊዘርላንድ ገንዘብ ዝእክብ ዝነበረ። ኣብ ዓዲ እንግሊዝ ኣላ ቀንዲ ልእኽቲ ናይ ሳጥናኤል ገንዘብ ትእክብ ዝነበረ። እዚ ገንዘብ እዚ ተኣኪቡ ኤዲት ዝገብሮ ሰብ የለን። ሳጥናኤል ቀዳማይ ንሱ ዕሱብ ናይ ሰልዲ እምበር ናይ ሃገርን ፍቕርን ዝበሃል የብሉን። ንሃገር ከየፍቅራ እውን ኣይፈልጣን እዩ። ንህዝቢ ኤርትራ ከየፍቅሮ እውን ኣይፈልጦን እዩ። ንህዝቢ ኤርትራ ጽቡቕ ገይሩ። ህዝቢ ኤርትራ ላዕሊ ሰቕለካ እንተደልዩ በስካላ ገይሩ ከዓ ሓንኪሉ ቁልቁል ኣፍካ ከም ዝደፍኣካ እንድሕር ትፈልጥ ኮንካ ክብርታት ህዝቢ ኤርትራ ኢኻ ቅድም ተቐድም። እዚ ግን ኣይፈልጦን እዩ ሳጥናኤል። ስለዚ እዚ ኣጀንዳታት እዚ ከዓ ቀንዲ ነዚ መሳርሕትኻ ብድሕሪ መጋረጃ ከዓ እዚ ሕጂ ኩሉ ግዜ ዑዕ ዝብልሉ ዘለዉ ነንሕድሕዲኦም ሰለስቲኦም እዚኦም እዮም። ክሳብ ቪድዮ ናይ ሴክስ ናብ ነፍሲ ወከፍ ሃገራዊ ከይድካ ሃከር ምግባር። ዕስብቲ ብገንዘብ 800 ተላኢኻ ካብ ስዊዘርላንድ ቀዳማይ ናብዚ መደብ ደቂ ሓደ ልቢ ተላኢኻ። መን እዩ ድምውሎ? ሳጥናኤል። ምስ መን ኮይኑ? ምስ ወዲ ሰውራን ምስ እሰያስን ኮይኖም። ገንዘብ 800 ከፊልኩም ናብዚ ሃገር፣ ናብዚ ገዛ ሰብ ልኢኩማ። ቅድሚኹም ግን ንሶሻል ሜድያ ኣቦኡን ኣዲኡን እየ ኣነ። ምግናን ኣይኮነን። ንኹሉ ሰብ ኣይኮንኩን፣ ንቕድሜኹም እየ ዝብል ዘለኹ ኣነ። ቅድሚኦም ስለ ዝነቃሕኹ ግን ኣብ ቤተይ ክትኣትዉ ኣይፍቀድን እዩ። ኣቐዲመ መን ከም ዝልእኹለይ ስለ ዝፈልጥ። ግን ንሓደ ሃገራዊ ከማና መጥቃዕቲ ገይራትሉ። ሳላቲ ዝነበረና ብቕዓትን ክእለትን ግን ኣብ ኢዶም ከሎ ከም ዝሓርር ገይረ ኣብ ሰለስቲኦም። ሪኦም ስኢኖማ ነታ ቪድዮ ናይ ሴክስ። ንመን ኢኸ? ንሓደ ሃገራዊ እዩ። ብዘይካ ሃገራዊ ፍቕሪ ካልእ ኣበር ኣበስ ዘይብሉ። ስለምንታይ ከምኡ ተደልዩ? እዚ ኸኣ ሳጥናኤል ብድሕሪ መጋረጃ ህግደፍን ሰዓብቱን ካልኦት መሳርሕቱን እንዳበልካ ብኻልእ ስም ሰብ ጌርካ ቁልቁል ኣፉ ምድፋእ፣ በቲ ገዛይ ክዕቢ፣ በቲ ኸኣ ገንዘበይ ክዕቢ ድብል መደብ ናይ ሳጥናኤል፣ መሳርሕቲ ናይ ሳጥናኤል በዞም ሰለስተ ሰባት ቅድም ተጀሚሩ። ራብዓይ ዳሕራይ ብዘይካ ክዛረብ ክሰምዕ ዕድል ዘይህበካ ሓደ ፕሮፓጋንዳ ናይ ኢትዮጵያ ዝሰነቐ ኸኣ እዚ ሕጂ ትሪእዎ ዘለኹም በደ ቦቦ ዝዛረብ ዘሎ ኣስመራ በጺሑ ዝመጸ መን ኢኹም ትብሎ? እዚ ጣባ ዶ ወዲ ጣባ ትብሎ? እሱ እውን ሓደ ዕሱብ ናይ ኣውራጃ ሕማም ዘለዎ ሰብ ክእክብ እሞ ብድሕሪኡ መጋረጃ ግን ድሌተይ ክገብር እየ ኢሉ ዝምድር ሰብ ኣነ ብደቂቕ እየ ዝፈልጦ። መን እዩ ንዕኡ ኣብ ገዝኡ ከይተረፈ ኣትየ ዝፈልጥ ኣነ። ዕላማታት ናቱ ፈልጥ እየ። ሃገራዊ ዝመስሎ ሰብ ኣሎ። ኣስመራ ስለ ዝበጽሐስ ሕሉፍ ሃገራዊ ዝመስሎ፣ ኣስመራ በጺሑስ ናጻ ዝኾነ ዝመስሎ ሰብ ኣሎ። ግን እቲ ሓቂ ግን እዚ ይኮነ። ሕማም ኣውራጃ ዝተጠላቐዩ እምነት ሃይማኖት ዝበሃል ከ የብሎምን። ብዛዕባ እምነት ስለ ዝዛረቡ ዘሎ እዩ ሕጂ ዝብለኩም ዘለኹ። ኣብ ዝኾነ ቤተክርስትያን ኣይከዱን እዮም። ኣብ ዝኾነ ቤተክርስትያን ጻዕዳ ተኸዲኖም ወይ ጸሊም ተኸዲኖም ተራእዮም ኣይፈልጡን እዮም። ኣይፈልጥዎን እዮም ከኣ ንእምነት እዚኦም። እምነት ተጸሪፉ ኢሎም ከኣ ኣይኮኑን ዝዛረቡ ዘለዉ። ነታ ሽዑ መዓልታዊ ዩቱብ ላይክ ሳብስክራይብ ክረኽቡ ኢሎም እንተዘይኮይኖም፣ ወዲ ጣባ እምነት የብሉ፣ ብዘይካ እምነት ገንዘብ፣ ብዘይካ እምነት ናይ ስስዕቲ ሓላፍነት እንተዘይኮይኑ እምነት ዝበሃል የብሉን። ንፋለጥ ኢና ኸኣ። ኩሉ ዲታይል ናትካ ክበካ ክእል እዩ ወዲ ጣባ ኣብ ገጽካ። ምኽንያቱ ኣነ ስለ ዝፈልጠካ እየ፣ ኣቐዲመ ስለ ዝፈልጠካ። ሕጂ ግን ካብታ ሰብ ሓሊፍካስ ኣብ ኣደ ኣብ ኣቦ ስለ ዝኣተኻ እየ ዝዛረብ ዘለኹ። እምበር ብዛዕባ ብጥራጥ ናትካ ይስሕቕ መን ምዃንካ ዝኣክል ወሲደ እየ። ብዛዕባ እቲ ካልእ ግን ካልእ እዩ። ብዛዕባ ኣደን ኣቦን ግን ነፍሲ ወከፍ ሰብ መሰል የብሉን። ነደይ ነቦይ ምጥንቃፍ ሃገራዊ ኣይኮነን። ካልእ ዕላማ ኣጀንዳ ዘለዎ እዩ። እዚ ኣጀንዳ ኸኣ ኣውራጃዊ ሕማም ዘለዎ እዩ። ኣዳዓዲዐ ዝፈልጠኩም ኩላኹም ከኣነ ብኣውራጃዊ ሕማም ተቋማጢዕኹም ንህዝቢ ኤርትራ ሕማም ተምጽሉ ግን ኖ። ኣደ ክብሪ ኣለዋ፣ ኣምሓረይቲ ትኹን ኦሮሞ ትኹን ኣቦኣ ክብሪ ኣለዎ፣ ጅግና ይኹን ሕማቕ ሰበይቲ ተውድቆ ኹን ክብሪ ኣለዎ። ኣብ ኤርትራ ሰበይቲ ተሃርሞ ኤርትራዊት ኣቦኻ ይብልናን ኣንቱም ሓሰውቲ ናይ ሓሰውቲ ለኸብጥ ናይ ለኸብጥ። ኣብ ኤርትራ ሰበይቲ ተሃርሞ ሰብኣይ ይብልና። ዋላ ኣምሓረይቲ ትኹን ዋላ ኦሮሞ ትኹን ሰበይቲ ተሃርሞ ሰብኣይ የብልናን። ኣብ ዓዲ ኣቦኹም እንድዒ፣ ኣብ ዓዲ ኣቦና ግን ኖ። መዳናገርቲ ኢኹም ግን ንስኻትኩም። ሰባት ዓዲምካ ኣምጺኻ ንሓደ ሕብረተሰብ ምዕናው፣ ንሓደ ሰብ ኣብ ትሕቲ ባይታ ምውራድ ሓሶት። ኣዴኻ ትሃርሞ ነይራ ትኸውን እያ ነቦኻ፣ ንዓና ግን ኣይትሃርምን እያ ኣዴና። በደ ድህረም ኣቦኻ ይብልናን። ኣብ ከምዚ ዓለም ኣቲኹም ከኣ ነዚ ሕብረተሰብ እዚ ቀይናን ዝኾነ ኣተሓሳስባ ኣይትዝርእሉ። ዕላማኹም ንሱ እዩ፣ ዕላማኹም ግን ባዶ እዩ። ኣብቲ ወጽሕዎ ኸኣ ይብልኩም። ካልእ እዚ እምነት ሃይማኖትን ወይ ከኣ እምነት ዘይብሎም ዕሱባት ሰባት እዞም ዝብለኩም ዘለኹም ብዘይካ ናይ ገንዘብ እምነት ናይ ሃይማኖት ዝበሃል የብሎም። እምነት ቤተክርስትያን የብሎም፣ እምነት ሃይማኖት የብሎም፣ እምነት ናይ ካህን የብሎም። ሓለይቲ ክመስሉ ትማሊ ጆኹ ዝብልዋ ዝነበሩ፣ ዘተባብዕዋ ዝነበሩ፣ ሕጂ ባዕሎም ምስ ዕበይዋ፣ ሕጂ እንታይ እዩ? ጠላም ኩሉ ግዜ ዓይኒ ነባዕ ከዳዕ እዩ። ሓቂ ከምስሉ እዮም እምበር ንሳቶም እዮም ጎስጒሶም ኣብዚ ደረጃ ዘብጽሕሞ። ሓፍ ኣቢሎም ሰማይ ኣብጽሖማ። ስጋብ ኣስመራ እንዳኸዱ እዮም ደድሕሪኣ ዝድውሉላ። ሰማይ ምስ ኣብጽሕዋ ግን ቁልቁል ኣፋ ደፉ። እቲ ዕላማ ኸኣ ቀንዲ እንታይ እዩ? ነዚ ሕብረተሰብ ስኹም ትብልዎ ዘለኹም ኣንጻር ናትኩም ኣነ ክጠቕሶ ዘይደሊ ንዑ ቁልቁል ኣፉ ንምድፋእ ካብ መጀመርያ ብኡ ዝጀመርኩም ንስኻትኩም ሳጥናኤል ኢኹም። ሳጥናኤላውያን ኣውራጃውያን ከኣ ኢኹም። ኣዳዓዲዐ እየ ኸኣ ዝፈልጠኩም ኣነ። ኣነ ይኣኽለኒ ከዕርፍ ደልየ ኢለ ተዘይኮይነ ካብ ንዓኹም ንላዕሊ ዝፈልጦ ከማን ሰብ የብለይን። ንስኻትኩም ትጸርፍዎ ተቃዋሚ ኢልኩም ኣረጋይ ሓጎስ ኣብቲ ጽንኩር ኩነታት ኣብ ጎነይ ዝኾነ ኣረጋይ ሓጎስ እዩ። ከማይ ዝጸልኦ ሰብ የብሉን። ንምንታይ ኣብ ጎነይ ኮይኑ እንተ ኢለኩም ንኹሉ ምስጢር ተቃወምቲ ንምቅላዕ እንተ ብፍላጡ፣ እንተ ብዘይፍላጡ፣ እንተ ብዕሽነቱ፣ እንተ ብልቡ ቀዳማይ ሓጋዝየይ ነይሩ ኣብቲ ጽንኩር ኩነታት ንዓይ። ነዘን ኩለን ትሪእወን ዘለኹም ኣውራጃታት ፋሕፋሕ ዘብለን ኣረጋይ ሓጎስ እዩ። መን እዩ ጸላኢኻ በልዎ፣ ሄኖግ እዩ። እወ ጸላእየይ እዩ፣ ንዓይ ጸልኣኒ፣ ኣነ ግን ኣይጸልኦን እየ። ንምንታይ ዘይጸልኦ እንተ ኢልኩምኒ፣ ኣብቲ ጽንኩር ኩነታት ግን የማናይ ኢደይ ነይሩ ንዓይ። እዘን ኩለን ናይ ኣውራጃ ሕማም ዘለወን ሜድያታት ናተን እንዳገበራ ከለዋ ኣውራጃዊ ዝበሃል እምነት የብሉን ንሱ። እንተለዎ ከዓ ብውሽጢ ዝገብሮ ሓደ ሓደ ፎኩስ ነገር እዩ ናቱ። ምኽንያቱ ሃገራዊ እምነት ኣለዎ ንሱ። ኣብ ሃገራዊ እምነት ዋጋ ዕዳጋ ኣይኣቱን እዩ ንሱ። ተቃዋሚ እዩ፣ ተመዊሉ እዩ፣ ምስቶም ኣለዉ ዝበሃል ከይዱ እዩ። እወ፣ ኣብ መጨረሻ ግን ንተቃወምቲ ቁልቁል ኣፎም ዝደፍአ የማናይ ኢደይ ዝነበረ ኣነ ኣረጋይ ሓጎስ ኣመስግነካ በዚ። ንሱ ጸገሙ እንታይ እዩ? ስምዒቱ ፈረሱ ስለ ዝኾነ ጥራይ። ኣብቲ ጽንኩር ኩነታት ግን ሰብ ነይሩ ዶ ምሳኻ እንተልኩም፣ ነዚኦም ሸቀጥ ምሳና ኣይነበሩን። ገዛ ገዛ ከይዶም ሰብ ክፈልጦም እዮም ጥራሕ ዝምድሩ ነይሮም። ኣብ መጨረሻ ብገንዘብ ተባኢሶም፣ ሕጂ ኸዓ እንደገና ብገንዘብ ተዓሪቖም። ገንዘብ መን እዩ? ገንዘብ ህዝቢ እዩ። ካብዚኦም ዝብለኩም ዘለኹ ዝሓምቕ ዋላ ሓደ ሕብረተሰብ የለን። ብገንዘብ ሰብ ዝተዋፅአ ሃገራውያን ክመስሉ ግን ለይትን ቀትርን ነዚ ሕብረተሰብና ጅሆ ሒዞሞ። ስለዚ ህዝቢ ኤርትራ እዚ ዝግበር ዘሎ ኣውራጃዊ ዕጥቅታት፣ እዚ ዝግበር ዘሎ ሕማም ካብ መሰረቱ ዝብገስ ካብዚ ንስኹም ሜድያ ኣለና ዲኹም ትብልዎ ዋላ ማዕበል ክፍላይ ካብኡ ይብገስ። ዕሱባት ናቱ ብሰንሰለት እዩ ዝመፅእ። ከመይ ጌርካ ተውድቖም ቁልቁል ኣፎም ንመን? ነዞም ሕብረተሰብ ንስኹም ትጸልእዎም እየ ዝብለኩም ዘለኹ። እግዚኣብሄር ግን ዘፍቅረና። ነዞም ንስኹም ትጸልእዎም ሕብረተሰብ ምስ እግዚኣብሄር ዝራኸቡ ብልቦም እየ ዝብለኩም ዘለኹ። ቁኑዓት ብመትከሎም ከኣ ነቕ ዘይብሉ ብግንባሮም ዝህረሙ ሕብረተሰብ እየ ዝብለኩም ዘለኹ። እዞም ሕብረተሰብ እዚኦም ግን ንስኻትኩም ከምኡ ይኮኑ፣ እሳቶም ግን ኣድማሳዊ ዝኾነ ሕሳብ ኣለዎም። ኩሉ ኤርትራዊ ሃገራዊ ፍቕሪ ኣለዎ። ብደቡብ ይምጻእ፣ ብሰሜን ይምጻእ፣ ንኹሉ ሰብ እዩ ዘፍቅር። ኤርትራዊ መንነት ከኣ እዩ ዝኣምን እዚ ሕብረተሰብ እዚ። ከምዚ ናትኩም ኣብ ቀይናን ሕብረተሰብ ኣይነብርን። ቀይናን ሕብረተሰብ ከኣ ኣብ ሃገር ኣይበቁልን እዩ። እንተበቆለ ከኣ ኣይፈርን እዩ። ሃገራውያን ተመሲልኩም ነዚ ሕብረተሰብ እዚ ብስስዕቲ ገንዘብን ብኣውራጃ ቀቢላውን ጌርኩም ክትበታትንዎ፣ በብሓደ ቁልቁል ኣፉ ክትደፍእዎ ትሰርሕዎ ዘለኹም እምነት ሃይማኖት የብልኩም፣ እምነት ናይ ካህን የብልኩም፣ ናይ እምነት ሃይማኖት ኣገዲስኩም ኣይኮነ፣ እምነት ናይ ገዳም ኣገዲስኩም ኣይኮነ። ሓንቲ ቅርሺ ንገዳም ኣወፊኹም ኣይትፈልጡን። ብዛዕባ ገዳማውያን ክትዛረቡ ንስኹም፣ ብዛዕባ ሃይማኖት ክትዛረቡ ንስኹም ምሕፈረኩም ከማን። እዛ ሰብ እዚኣ ተጸሊላ ድያ ጥዒቲ ድያ? እወ በዲላ፣ ክትሕነቕ ኣለዋ፣ ክትእሰር ኣለዋ። መን ይዕብይዋ ግን? እዞም ሕጂ ለባም ለባም ዝጻወቱላ ዘለዉ እዮም ይዕብዮማ። ኣብ መጨረሽኡ ግን ካብ ስሩ ሓቂቖም ከጥፍእዋ ስለ ዝደለዩ እዮም ለባም ለባም እንዳበሉ ኣብ ዝብጻሕ ኣብጺሖማ። ትሕቲ መጋረጃ ናታ ኸኣ ካልእ ኣለዎም። ክሳብ ሰንሰለት ናይ ሃገር ዘለዋ ደስ። ከመይ ጌርካ ሃገራዊ ኦርቶዶክስ ክትማህምኖ ትዛረበኩም ኣላ? ኣበይ ነይርኩም ደኣ ሽዑ? ንኦርቶዶክስ ክብትን ድቃስ የብልን ካብቶም ዝተሰርዑ እዮም። በዓል መን እዮም እቶም ስርዓት? በዓል እዚኦም። በዓል ሳጥናኤል ሙሳ እንድዮም፣ ዕሱባት እንድዮም። ብዘይካ ገንዘብ ናይ ኣምላኽ ዕስብነት ኣለዎም። ኣነ ኦርቶዶክስ እየ ተለካ በየናይ መዐቀኒ? ኣነ ክርስትያን እየ፣ በየናይ መዐቀኒ ኢኻ ክርስትያን ክትከውን? ክርስትያን ክትከውን እኮ ፈሪሃ እግዚኣብሔር ክህልወካ ኣለዎ። ኣኽብሮት እግዚኣብሔር ከኣ ክህልወካ ኣለዎ። ፍቕሪ እግዚኣብሔር ከኣ ክህልወካ ኣለዎ። ክርስትያን ክትከውን እዚ መዐቀኒ ዘለካ። ነዚ ዘለኩም ኣለኩም ኣብ ሶሻል ሚድያ? ጆሆ ሒዝኩሞ ንሕብረተሰብና ኣብ ዘየድሊ ቆምጣዕጣዕ ትእትዎ፣ ኣብ ጸርፊ ትእትዎ ዘለኹም። ስለዚ ህዝቢ ኤርትራ እዚኦም ካልእ ሕማም ኣጀንዳ ዘለዎም እዩ። ኣጀንዳ ውልቃዊ ኸኣ እዩ። እዚኦም ዘባላሽዎ ሕብረተሰብ ከኣ የለን። የርስሕዎ ደኣ እምበር ብኡ ረሲሑ ግን ኣይነብርን። ዕላማ ናቶም ታርጌት ግን ቀንዲ ብቐንዱ ከመይ ጌርካ ነቶም ቀንዲ ሃገራውያን ኣጆኻ ኣጆኻ ትብሎም ኣብ መጨረሻ ቁልቁል ኣፍካ ትደፍኦም እዚ ስራሕ ናቶም እዩ። እቲ ቀንዲ ዕላማታት ናይ ጸላእትና ኸኣ እዚ እዩ። ምኽንያቱ ኣነ ካብ ተመክሮ ናተይ ብደቂቕ እየ ዝፈልጦም ነዞም ሰባት እዚኦም። ኣነ ብደቂቕ ካብ ተመክሮ ናተይ መን ዓሲብዎም ምስ መን ንራኸቡ ክንደይ ይኽፈሉ እፈልጥ እየ። እዚኦም ዓሸሹ ርእሲ ዘይብሎም ሰባት ግን ረኽቡ ከም በዓል እስያስ ዘርአ ባዶ እኩብ እንታይ ይብል ከም ዘሎ ዘይፈልጥ ትቕየሞ ዶ ተልካ ንዕኡ ንወዲ ሰውራን ዝቕየም ልቢ ይብለይን ኣነ። ብጣዕሚ ኢኻ ዘኽብሮም። ትሓዝነሎም፣ እወ ሓዝነሎም። ካብ መሰረቱ ክብገሱ ከለዉ ሓደ ከይበሉ ኣብ ጌጋ ዓለም ዝተበገሱ። ሕጂ ብዛዕባ ሃገራዊ ክትዛረብ ንሃገራዊ በቲንካ ሃገራዊ ኣይተምጽእን ኢኻ። ንስኻ ዝዘራእካዮ ኢኻ ትዓጽድ። ንሰብ ትጸልእ ተኔርካ ከመይ ጌርካ ሰብ ከፍቅረካ ትጽዕር? ኣይትሕሰቦ። ንሰብ ከይዓቢ ቁልቁል ኣፉ ትደፍእ፣ እስኻ ክትዓቢ በየናይ መንጽር? ኣይትሕሰብዎ። ሰብ ነፍሲ ወከፍ ዝዘርኦ እዩ ዝዓጽድ። ኣፍቅሮ ንኤርትራዊ ከፍቅረካ፣ ሕለየሉ ክሓልየልካ እዩ፣ ኣኽብሮ ከኽብረካ እዩ። እዚ ህዝቢ እዚ ከም ነቢ ይረኣዮ። እዚ ህዝቢ እዚ ከዓ ዝግብኦ ፍቕርን ሰላምን ቅሳነትን ደኣ እምበር ዘይጠቅም ቆምጣዕጣዕ ናይ ገንዘብን ገለን ኣይኮነን። ስለዚ 80,000 ተዋፂኡ ገንዘብ ናይ ቤት ትምህርቲ መን ኤዲት ገብሮ? ሓመድ ኣስሕኖሞ። ንምንታይ? በዓል ሳጥናኤል ካልእ ዕላማ እውን ኣለዎም። ብኡ ገይሮም ኣብ ኤርትራ እንታይ ሰርሑ ትፈልጥዎም ኢኹም። ኣብ ኤርትራ በፂሖም መፂኦም ኣይትሓቱን። እዚ ግደፍዎ። ኣብ ኤርትራ ዝበፅሕ፣ ኣብ ኤርትራ ሰማይ በፂሑ እተመልሰ ሰብ፣ ምስ ኣምላኽ ተራኺቡ ድመፀ ሰብ ድመስለኩም ሰባት ኣለኹም። ገና ግን ደሓን ኣለና ብሓንሳብ። ግዜ መምህር ስለ ዝኾነ ብሓንሳብ ኣለና። ኣብኡ ምእታው ድኸልኦም ከ የለን። ኤርትራውያን እዮም፣ ሃገራዊ መንነት ኣለዎም፣ ክኸድም እውን። ኣብቲ ናይ ስድራ ቤት ኣቲኹም ትወፁ፣ ካብ ስድራ ቤትኩም ዝረስሕ ዋላ ሓደ ሰብ የለን። እመኑኒ እየ ድብለኩም፣ ኣነ ኣደ ዓዲ እየ ዝፈልጠኩም። ብፍላይ ሳጥናኤል ስስኻ ልዕሌኻ ትግራዋይ የለን። ልዕሌኻ ዝኾነ ትግራዋይ የለን። ብምንታይ እየ ዝብለካ? ብሃገራዊ መንነት ኣይዕድለካን እያ። በተሓሳስባኻ ብዘይካኻ ካልእ ትግራዋይ የለን። ካብ ናብ ሰብ ናብ ሰይጣን ትቐርብ። ብሓሶት ንዓኻ ዝወዳደረካ እንተሎ ትግራዋይ ጥራይ። ብዘይካ ትግራዋይ ዝወዳደረካ ወላ ሓደ የለን ኣብዚ ዓለም። ኣብዚ መወዳእታ ዘመን ሓሶት ዝነግሰሉ እዩ፣ ሓቂ ግን ዝነዓቐሉ እዩ። ሳጥናኤል ከኣ ብዘይካ ሓሶት ንዓኻ ዝመስል እንተሎ ወይ ሰይጣን ብኣካል እዩ ወይ ከኣ ትግራዋይ ጥራይ። ካልእ ኣሎ እንተኢልኩምኒ ሓሶት። ካልእ ብዘይ ፍላጥ ስቕ ኢሎም ከም ናይ ኣግማል ዝግዕሩ ጥራይ። ስለዚ ሕጂ ኣነ ነቲኦም ነቲኦም ኢለ ክወቅስ ዘይኮንኩ፣ ኣነ ግን ብሓፈሻ ነቲ ህዝቢ ኤርትራ ክርድኦ ኣለዎ። እዞም ሰባት እዚኦም እዮም ነዚ ህዝቢ ኤርትራ ከምዚ ገይሮም ዝሕምስዎ ዘለዉ። እዞም ሰባት እዚኦም እዮም ነዚ ህዝቢ ኤርትራ እዚ ሰላም ከሊኦሞ ዘለዉ። ሓንቲ ጓል ሓጻር ክዳን ተኸዲና ኢልኩም ትዛረቡ ፖለቲካ ኣይኮነን እዚ። ሓንቲ ጓል ምስ ሓደ ርክብ ክንገብር ርኢናዮ ምስ ሓደ ናይጀርያ፣ እዚ እውን ፖለቲካ ኣይኮነን። ውልቃዊ እዩ እዚ። ንሓንቲ ጓል ቪድዮ ከይድኩም ኣምጽልና፣ ውልቃዊ ዋላ እንተትረኽቡኒ ነይርኩም እንተትረኽብዋ፣ ውልቃዊ እዩ እዚ፣ ፖለቲካ ኣይኮነን እዚ። ምህሙን ዝኾነ ኣተሓሳስባ ዘለኩም ኣብ ከምዚ ኣቲኹም ነዚ ሕብረተሰብ እዚ ግን ደየለ ንኽትገብርዎ ዕላማ ናትኩም ከኣ ጥጁእ ናይ ማሕበር ለማኖ ትግራይ እዩ። ምዕቡል ናይ ማሕበር ለማኖ ትግራይ እንተሎ ሓደ ሳጥናኤል እዩ። ብሓሶት ቀዳማይ ኣሰልጢኖሞ፣ በጀካ ሓሶት ሓቂ ዝበሃል ኣይፈልጥን እዩ። ኩሉ ኣብ ኤርትራ በጺሑ ምስ ክስቶ ተራኺበ፣ ምስ ክስቶ ተሳኢለ። ሕልፍ ሕልፊቱ ምስ ክቡር ፕሬዚደንት ተሳኢለ ኢሉ ስእሊ ርኢኩም። ምስ ወዲ ልብሱ ተሳኢለ ኢሉ ስእሊ ርኢኩም። ገና ግን እዚ ክሰርሖ ከሎ ኣነ ፌክ ምዃኑ ፈልጦ። ምሽ ንክቡር ፕሬዚደንት ክረኽቦ ኣብ ጥቕኡ ከማን ኮፍ ኣይበለን። ምስኡ ስእሊ ከም ዝሰኣለ ግን ፌክ ጌርኩም ግን ማዕበሊኖ ምስኡ ተራኺቡ፣ ምስ ጀነራል ተሳኢሉ፣ ምስ ክስቶ ተሳኢሉ። እታ ድኸዳ ገንዘብ ዩቱብ ክኣርብ ኣብታ ድፋዕ ድኸዳ ናብታ ሳዋ ድኸዳ እንተወዲኣ ካብዚኣ ንላዕሊ ብግስ ኣይበለን። ብግስ እንተኢሉ ከዓ ተሓቲቱ ኸውን ወይ ከዓ ሕተት ኸውን። እምበር ኣብ ቤት ጽሕፈት ናትና ናይ ጀጋኑ ክበጽሕ እንታይ ዓቕሚ ኣለዎ እዚ? ንሱ ኸማን ካልእ ኣብዚ ዶላር 100 ዶላር እናመወልካ ዝጸንሐ ዲፕሎማሲ ብ100 ዶላር ገለ መለ ሒዞሞ ዝኸዱ ተዘይኮይኖም ካልእ ወላ ሓንቲ ብቕዓት ዘይብሉ ካድር ኣይኮነን። ዋላ ንኽሕሱ እኮ ካድር ዘይኮነ፣ ንኽሕሱ ጥራይ ግን ሰባት ከባእስ ብድሕሪ ሰባት ኮይኑ ንክስቶ ክዓስብ ንክስቶ ከዓ ገንዘብ ነዋፃላ ብል ከም ዝብል። ሕጂ እውን ሓደ ከተቕልብሉ ዘለኩም ንቑሓት ክትኮንሉ ዘለኩም ናይ ለመና ዩቱብ ከዓ ኣብ ኤርትራ ተኸፊቱ ኣሎ። እሳ ኸ እንታይ እያ ትጥቀመላ ዘሎ? ንድኻታት ከይድካ እንዳዛረብካ እዚኣ 2,000 ሂብኪ ኣለና ዋልታ ሃገር ሂቦምኺ። መን መን እዮም ዋልታ ሃገር? ንምንታይ ኢኻ ከተባ ዘለኻ? ንሓደ ስነ ጥበባዊ ምሕጋዝ። ስነ ምግባር ጽቡቕ እንዲ ምሕጋዝ ጽቡቕ ክትብሉ ሰባት ከም ትህልኹም ኣይጠራጠርን እየ። እዚ ኣጀንዳ እዚ ግን ካልእ ኣጀንዳ ኣለዎ። ንምንታይ እዩ እንተ ኢልኩምኒ፣ ድሕሪ ቁሩብ ቃረ እታ ጎረቤት እንታይ እያ? መጀመርያ እታ ድኻ ኢሎም ዝኸዱላ ዘለዉ መን እዩ መጽናዕቲ ገይርላ ትኸይድ ዘላ? ስለምንታይ እዮም ንዓኣ ጠቂሞማ? ካልእ ድኻ ኸ የላ እንዲ ኣብ ኤርትራ? ንሓደ ስነ ጥበባዊ ኢሎም ጀሚሮሞ። ንመን? ካልእ ስነ ጥበባውያን ከ የለዉ እንድዮም? እዚ ዕላማ እዩ። እዚ ኸኣ ጎስጓስ ክነቕሓሉ ዘሎ ሕብረተሰብና እዩ። ከምታ ናይ ስነ ጥበባውያን ዘበኣሶም ዘተሃራረሞም፣ እዚኣ ኸኣ ኣብ መንጎ ድኻታት እንካ እንዳበልካ ንሶሻል ሜድያ ናትካ ምዕባይ እዩ። ንሕና ንምጽውት ኢና። የማናይ ኢድካ ዝረኣዮ ጸጋማይ ኢድካ ኣይትረኣዮ እዩ። ምጽወታ እዚ ንዓስቢ ዘለዎ ንነፍሲ ድህብ። እዚ ምጽወታ ሶሻል ሜድያ ናይ ኣለና ዋልታ ሃገር ኢልካ ክትዕቢ ኣብ መንጎ ዘለዉ ጎረባብቲ ተናሕናሕቲ ምግባር፣ ኣንጻር ምግባር፣ ሃንቀው ኢልኻ ንህዝብና ከምዚ ኢሉ ንዓይ ዝኾነ መጸኒ ኣነ እሞ ድኻ እየ፣ ኣነ ዝኾነ ህልወኒ ኢልኩም ከኣ ነቲ ጎረቤት ከኣ ጭንን መበሊ ትገብርዎ። ደይ መደይ ኢልካ ድግበር ዘሎ እዩ። ክፋእ ናይ ገዛና ክረአ ዝሰርሕ ዘሎ ብማሕበር ለማኖ ትግራይ ዝተመወለ ገንዘብ እዩ። ንሕና እንተ ደኸና፣ ኣብ ዝኾነ ይኹን እንተ ደኸና፣ ንዓና ክዳን ዝኸድነና ኣይንስእን ኢናን ዘብልዓና ከኣ ኣይንስእን ኢና ኤርትራዊት ኣደ። ሰሪቓ ግን ከምዚ ከማኹም ኣይትኽደንን እያ። ሓስያ ከምዚ ከማኹም ግን ኣይትኽደንን እያ። ሓገዝ እንድሕር ደሊኻ ብሕቡእ ሃብሞ ዓስቢ ክትረክብ እዩ ድብል። እዚ ናይ ኢትዮጵያ ናይ ጎረቤትና ናይ ትግራይ ኣምፂኻ ዝጥቀመሉ ዘሎ ሜላታት ህዝብና ግን ክነቕሓሉ ኣለዎ። እዚ እውን ሕጂ ካብዚኣ ንላዕሊ ዝብለኩም የብለይን። ሕጂ እውን ዝኾነ ይኹን ኣብዚ ሶሻል ሜድያ ዝመፅእ በዚኦም ሰበብ እዩ ዝመፅእ። ነኣድቲ ኮይኖም እሶም ክትረኽብዎም ኢኹም፣ ተፃረፍቲ ኮይኖም እሶም ክትረኽብዎም ኢኹም። ኣብ መጨረሻ ቁልቁል ኣፉ ክደፍእዎ ዝደለዩ ሕብረተሰብ ከዓ መን እዩ ከዓ ክትፈልጥዎ ኢኹም። እዚኦም ሕብረተሰብ እዚኦም እትብልዎም ዘለኹም ሕብረተሰብ እንታወት እዮም ግን? ሕብረተሰብ ህዝቢ ኤርትራ እዩ። ህዝቢ ኤርትራ ፈቃር እዩ። ነንሕድሕዱ ዝፋቐር፣ ጽልኢ ክተንግስሉ ዕሱባት ዕላማታት ናይ ማሕበር ልማኖ ትግራይ ተዓዲሙ ወይ ከዓ ተመዊሉ ዝነብር ዘሎ ናይ ኣብርሃም ክፍላይ ናይ ማዕበል ክፍላይ እዩ። ልዕሊ እዚ የለን ዝብለኒ ንዓይ መጉተና ንኸሪኦ። ኣይኮነን ዶ ኣብ ኣባይ ኣብ ኤርትራ ዲጋ ክንሰርሕ ኢሉ ዝፍክር ኮይ ኩሉ ኒክኔም ናቱ ፈልጦ። ዋላ እዚ ሕጂ ማዕበል ከምዚኻ ማዕበል ከምዚኻ ኢልኩም ካልእ ሰብ እዩ ዝመስለኩም ንስኹም። ማዕበል ባዕሉ እዩ። ኩለን ተን ዲታይል ከዓ ክነግረኩም ይኽእል እየ እንተደሊኹም። ንነብሱ ዝንእድ ባዕሉ፣ ንነብሱ ዓቢ ዝገብር ባዕሉ፣ ንነብሱ ዘይተሳእሎም ሰባት ዓበይቲ ምፅኦም ጎኑ ዝስእል ባዕሉ የለን። ግን እዚ ዘይፈላጥ ፈላጥ ክትመስል ባዶ፣ ዘይንቑሕ ንቑሕ ክትመስል በየናይ ኣእምሮ በየናይ እንዶ። እንቶ ብሓሶት ግን እዚ ዘመን እዚ እንታይ እዩ? ካብ ወርቅሲ ነሓሲ ዝኸብረሉ ዘመን ክመጽእ እዩ ዝበሃል እዚ እዩ። ካብቶም ሓቂ ዝዛረቡ ዝምህሩ ክንደይ ሰባት ኣለዉ። ኣብኡ ሰብ ኣይትረክብን ኢኻ። ነዞም ሓሰውቲ፣ ነዞም ኣላኻዕቲ፣ ነዞም ሕሙማት ናይ ኣውራጃ ሕማም ዘለዎም ሰባት ወይ ከዓ ዕስብቲ ናይ ገንዘብ ዘለዎም ግን ክሰምዕ ሰብ ሃህ ብል። ካልእ ቁንቁኛ ዕላማ ዘለዎም ሰባት እሞ በዚኦም ዝምራሕ ተለኻ የለኻን። ስለዚ ቀንዲ መበገሲ ዕላማ ናይዚ ሃገራዊ ሚድያ ምዕናው ሕጂ ዝተጀመረ ከይመስለኩም፣ ኣብ 17 ብማሕበር ለማኖ ትግራይ ዝተመወለ ማዕበል ክፍላይ እዩ። ከምታ ዝበልኩኹም ክደግመልኩም እየ። ወዲ ሰውራ ናቱ ዕሱብ ነይሩ፣ ዝፈልጦ ነገር ግን ኣይነበሮን። ኢሳያስ ናቱ ዕሱብ ነይሩ፣ ዝፈልጦ ግን ኣይነበረን። ካልኦት እውን ነይሮም፣ ስማቶም ብዙሕ ኣይድልን ኣብ ሶሻል ሚድያ ስለ ዘየለዉ። እዚኦም ሰባት እዚኦም ሕጂ ንምንታይ እዮም ድሕር ኢልካ ንኤርትራዊ ቁልቁል ኣፉ ምድፋእ፣ ንኤርትራዊ ኒክኔም እንዳተጠቐምካ ነቶም ሃገራውያን ሜድያ ፋሕፋሕ ንምባል ምዃን ስለ ዝኣበዮም ግን ኣብ ነንሕድሕዲኦም ብጠንቋሊ ይጸዋውዑ፣ ብደፍተራ ጸዋውዑ፣ ብሓሳዊ ብሰይጣን ጸዋውዑ፣ ብዓሻ ብደንቆሮኻ ጸዋውዑ። በቲ ሓደ ኒክኔም ናቶም ግን ባዕሎም ዝዘርእዎ እዮም ባዕሎም ክዓጽድዎ። ንህዝቢ ኤርትራ ግን ጅሆ ከይሕዝዎ ሓደራኹም ህዝቢ ኤርትራ በዚኦም ኣይትመወሉ፣ በዚኦም ጅሆ ኣይትተሓዙ። ንኤርትራ ደዓየላ ሕጂ ቀደም ተዓየ ይኣክል። ንሕና ንገብሮ ሕጂ እንተሎ ንጠርነፍ፣ ንወደብ፣ ገንዘብ ዘለና ኸዓ ገንዘብና ሒዝና ንዓድና ንኺድ። ሓደ እግርና ኣብ ኤርትራ ነቐምጦ። መንግስትና ኣራንሺ ንዘርኣሉ፣ ሌሚን ንዘርኣሉ፣ ማንጋ ንዘርኣሉ ዲጋታት መድሚዱ ኩሉ ንዓና ኣዳልዩልና ኣሎ። ሰብ ገንዘብ ንሕና ኢና ኣብ ዲያስፖራ ዘለና። ንዓድና ንምለሰሉ ብፍቕርን ሰላምካ እዩ። ኣዴኻ 10 ትወልደልካ፣ ባዕልኻ ተጥርዮም 100,000 2,000 ኣለውኻ። ንፋቐር፣ ነንሕድሕድና ኸዓ ንከባበር። እዚ ሕማም ናይ ኣውራጃ ጉሒፍኩም ደርብይዎ፣ ጉሓፍዎ። እዚ ሙሽሙሽ ሰብ ጥራይ ብዛዕባ ኣውራጃ ዝሓስብ፣ ደንቆሮ ሰብ ጥራይ ብዛዕባ ኣውራጃ ዝሓስብ። ንሓደ ኣውራጃ ታርጌት ክትሃርሞ የለን፣ ኣይከኣልን እዩ። ካበይ መፅኡ ኣውራጃ? ካብ ፀላእትና ባዕዲ እዩ። ብዛዕባ ገንዘብ ረሃፁ ክትበልዑ እንተደሊኹም፣ ብመልሓስኩም ኣይትረሃፁ ከም ናይ ወያነ። ብመልሓስኩም ርሂፅኩም ገንዘብ ትእክብዎ፣ ኣነ እመኑኒ እየ ዝብለኩም። ትንቢት ኣይኮነን። እቲ ዝዘራእኹሞ ክትዓፅድዎ ኢኹም። እቲ ዝኣከብኩሞ ናይ ሓሶት ገንዘብ ከዓ ለኪሙኩም ክጠፍእ። ዝጥቀመሉ ሰብ ናብ ውሉድ ወለዶ ኣይሓልፍን። ክትርእይዎ ትኽእሉ ኢኹም፣ እቲ ገንዘብ ኣይትጥቀምሉን ኢኹም እውን። ኣብ መጨረሻ ወይ መሐከሚኹም ክኸውን እዩ ወይ ከዓ መግነዚኹም ክኸውን እዩ። ርግፀኛ እየ ኮይነ ዝዛረበኩም ዘለኹ። ምኽንያቱ ፈሪሃ እግዚኣብሄር ዘይብሉ ገንዘብ ዝተኣከበ፣ ብሓሶት ዝተኣከበ ገንዘብ ኣይጠቅምን እዩ። ነዚ ከዓ ቀደም ኣትሒዝና ጎስጒስና ኣሎ፣ ኣይተረዳእኩምን። ከም ቅንኢ ዝመስለኩም ሰባት እንተለኹም ኣጆኻ በልዎም፣ ኣተባብዕዎም። ስጋብ መወዳእታ ምስኦም ክትጓዓዙ ይምነየልኩም። እንተቶም ልቢ ዘለኩም ግን ቀንዲ ነዚ ሃገራዊ ሜድያ ዘዕገርግር ዘሎ፣ ቀንዲ ነዚ ሃገራዊ ሜድያ ካብ መጀመርያ 2017 ብትግራይ ዝተዓሰበ ሜድያ እንተሎ ኣብርሃም ክፍላይ ጥራይ። ካልእ ወላ ሓደ ሜድያ የለን። ብድሕሪኡ እዞም ዝብለኩም ዘለኹም፣ እዚ ሕጂ ከዓ ኣስመራ በፂሐ ኢሉ ኣብ ክንዲ ዝቆርብ ዝሰግድ፣ ኣብ ክንዲ ንቤተክርስትያን ዝኸይድ ብኣፉ ሰጋዲ ቆራቢ ኮይኑ ከዓ ኣደ ናይ ኤርትራ ክዝልፍ፣ ኣደ ናይ ኤርትራ ክፀርፍ። ነደይ ትፅረፍለይ፣ ነቦይ ትፅረፍለይ፣ ንዓይ ድሌትካ ክትገብረለይ ትኽእል ኢኻ፣ ረጋይ ሓጎስ ነደይ ትፅረፍለይ። ኣዴኻ ፀማቒ ስዋ እንዲልዋ፣ ካብኡ ሓሊፋ እንታይ ዶ ኢልካ ኢኻ ንስኻ? ኣደ ታኒካ ፀማቒ ስዋ ድያ፣ ድጎንደር ድያ፣ ኣምሓረይቲ ድያ፣ ኤርትራዊት እያ፣ ኣብ ኤርትራ ተቐቢራ ኣላ። እንታይ ትገብርዋ ነዛ ሰብ እዚኣ? ብርኽቲ ድያ ንፍዕቲ ድያ እቶም ዝፈልጥዋ ፈልጥዎ። ኣቦ እዛ ታኒካ ንፉዕ ድዩ ጅግና እቶም ዝፈልጥዎ ፈልጥዎ። እዚ ገጽካ ሓቢእኻ ደይ መደይ ኢልካ ኣብ ሓደ ሕብረተሰብ ቁልቁል ኣፍ ምድፋእ ጌጋ ጌጋ። ንዓኣ ግን ደንጒኹማ። ቀደም ክትእሰር ዝግብኣ፣ ቀደም መጠንቀቕታ ክትወስዶ ዝግብኣ፣ እሳኻ ካልእ መድረኽ ብድሕሪት ስለ ዘለዋ ቀደም ደንጒኹማ። እዚ ሕጂ ወጊዝናኪ ኣለና፣ ከምዚ ኣጊድናኪ ኣለና፣ ገለመለ ገለመለ፣ እዚ ንዓኣ ደኣ እሞ እንታይ ክኾና እዩ? ሕጊ ክህሉ ኣሎ፣ ብሕጊ ከኣ ሰብ ክምእዘን ኣለዎ። ኣብ ሕጊ ግን ኩሉ ግዜ ኣብ ምንታይ ተመርኮሰ እዩ ተኢልና፣ ኣብ ዓሌት ኣብ ኣውራጃ ተመርኮሰ ኢኹም ትገብሩ እምበር፣ ኣነ ርግጸኛ እየ ትገብርዎ ነገር የብልኩም። ዋላ እቲ ሕጊ እውን ኣብ ዝበጽሐ የብሉን። ምኽንያቱ ንፈልጠኩም ኢና ኩላኹም እቶም ከምኡ ትገብሩ። ስለዚ ነቲ ሕብረተሰብና ግን ኣብ ከምኡ ደረጃ ኣይተውርድዎ። ነቲ ዝበደለ ግንሕዎ፣ ነቲ ዝበደለ ቅጽዕዎ፣ ነቲ ዝበደለ ክሰስዎ። ኣደ ኣቦ ግን ኣብዛ ኣይተውርድዎ። ከማኹም ደኣ ምህሙናት ሓንጎል ዘየለ ኮይኑ እምበር ኣደን ኣቦን ክብሪ ኣለዋ ኤርትራዊት ኣደ። ክብሪ ኣለዎ ኤርትራዊ ኣቦ። ኣብዚ ይመጽእን እዩ። ኣቦይ ክብሪ ኣለዎ። ኣነ እንተተጋግየ ንዓይ ጽረፉኒ። ኣነ እንተነፊዐ ንዓይ ጽረፉኒ፣ ንዓይ ንኣዱኒ። ኣደይን ኣቦይን ኣብዚ መድረኽ እዚ ኣይተውርድዎም። ኣቦኣን ኣዲኣን ኣብ መድረኽ ከተውርድዎ ዝተገብረ ቁንቁኛ ዕላማ ግን ኣዳዓዲኣ እየ ዝፈልጥ ኣነ። ንዓኣ ክትሃርሙ ኢልኩም ኣይኮንኩምን፣ ካልእ ክትሃርሙ ዝደለኹሞ እምበር ንዓኣሲ ካልእ ጌርኩም ምኸሰስኩማ። ጽልልቲ ድያ ዕብድቲ ምሳኹም ትዕልል፣ ብቪድዮ ምሳኹም ትዕልል፣ ብገንዘብ ብቴሌፎን ምሳኹም ትራኸብ፣ እንታይ ከም ትሰርሕ ትነግረኩም፣ እንታይ ከም ትሰርሕ ትነግርዋ። ሕጂ ሓለይቲ መሲልኩም ግን ኣብ ኣቦን ኣደን ወሪድኩም። እዚ ኸኣ ዕላማ እዩ። ሕነ ንምፍዳይ ዝገበርካዮ ተኾይኑ ኢኻ ወዲ ጠባር ወዲ ጥቢቆ ትበሃል። ከምኡ ይበሃልን እዩ ግን። ብኽንዲ ገሌኻ ትኸውን ዓቢ ሰብኣይ ኢኻ። ቁረብ ስገድ። ዘመን ከምኡ እዩ ዘሎ። ቁረብ ስገድ። ንስኻ ብኸምኡ ጥራሕ ፋሪሃ ናይ ገዳም ክሕዘካ ዝኽእል እምበር፣ ኣብዚ ምስ ቆልዑት ክትጻረፍ እንዳወዓልካ፣ ምስ ክቡራት ኣዴታት ክተልዕል እንዳወዓልካ፣ መን ኢኻ ንስኻኸ? ንሕና ነምጽኦም ዘለና መን እዮም ተወሊዶም ገለ፣ ብዛዕባ ወለዶ መን ኢኹም ንስኻትኩም ክትሓቱ ትኽእሉ? ወለዶኹም ዘይጽሩይ ወለዶ እንዳማትኩም ክትሓቱ? ሃገራዊ መንነት እኹል። መን ኢኻ ወዲ መን ኢኻ ኣይትበልዎ ንኤርትራዊ። ተጋግዩ ኣርምዎ፣ ተጋግዩ ቅጽዕዎ። መን ኢኻ ወዲ መን ኢኻ ግን ኣይትበልዎ። ልዕሊኹም ትግራዋይ የለን፣ ተጋሩ እዩ ትበልዎም ነዞም ህዝቢ። ልዕሊኹም ኣምሓራ የለን፣ ኣምሓሩ እዩ ትበልዎም። ኣተሓሳስባኹም እየ ዝብል ዘለኹ ኣነ ሕጂ። ኣተሓሳስባኹም ኣምሓራይ፣ ኣተሓሳስባኹም ትግራዋይ፣ ልዕሊኹም ወላ ሓደ ሰብ የለን፣ ሃገራዊ መንነት ኣይትዓድልዎ። ከምዚ ኢሎማ፣ ከምዚ ኢሎማ፣ ብኒክኔም እንዳቀየርካ፣ ኣስማት እንዳቀየርካ፣ ናይ ጎንደሬ፣ ናይ ገለ፣ ናይ ገለ፣ እዚ ግደፍዎ። ካባኹም ንላዕሊ ንጎንደር ዝተቓለሰ የለን። ካባኹም ንላዕሊ ንትግራይ ዝሕብሕብን ዘፍቅርን የለን። ስጋዕ ሕጂ። ብገንዘብ ትግራይ ዓቢኹም፣ ብገንዘብ ትግራይ ከኣ ስጋዕ ሕጂ ትነብሩ ኣለኹም። ስለዚ ኣብ ከምኡ ይትእትዎ ነዚ ሕብረተሰብ እንዳበልኩ፣ ጽን ኢልኩም ዝሰማዕኹምና ኣዝየ የመስግነኩም፣ ኣዝየ ከኣ ኣኽብረኩም። ምናልባት ከም ሕርቃን ምዳረ ከይኮን ዓው ኢለ እየ ዝዛረብ ኣነ። እቲ ቀንዲ ግን ኣነ ከምዚ ቅንኣት ገለመለ ዘለኒ ሰብ ኣይኮንኩን። ብሰብ ኣይቀንእን እየ ኣነ። ቅዱስ ቅንኢ እምበር ሕማቅ ቅንኢ ከኣ የቕንእኒ ንዓይ። ቅዱስ ቅንኢ እንተልዩኒ ግን እገብሮ ኣነ። ምናልባት ነዚ ሶሻል ሚድያ ቀኒኡሉ ገለ ኣነ እንተ ዝልምን ከምዚ ናቱ ላይክ ሳብስክራይብ እንታይ ክገብር እየ ኣነ? 4 5 ሚልዮን ድሕዝ ኣይደልን እየ ግን ኣነ። ሰብ ክእከቡኒ ጥራሕ ደይኮንኩ ኣነ እኩብ ፍልጠት ክህልወኒ እየ ዝደሊ ኣነ። እኩብ ሰብ ኣይደልን እየ ኣነ። እኩብ ፍልጠት ክህልወኒ ደሊ እየ። ንሓንጎለይ ከኣ ብእኩብ እየ ንኣነ ዝኣምኖን ዝኣምነንን እምበር ብሰብ ተኣኪብለይ ኢለ ኣይሰክር፣ ሰብ ኣጆኻ ኢልኒ ኣይሰክር፣ ጅግና ኢልኒ ኣይሰክር፣ ጅግና ከኣ ኣይኮንኩን። ካላሽን ደርብየ ዝመጻኹ ሰብ እየ፣ ጅግና ኣይኮንኩን። ሃገራዊ እየ ከኣ እንተልኩምኒ እወ ሃገራዊ እየ። ኣብዚ ፍሕቁጥ ተተብልዋ ኤርትራ ደም ኣብዚ ምረኸብኩማ። ካልእ ወላ ሓንቲ ይብለይን ካራ ኣነ። ብዛዕባ ዓሌት ኣይኣምንን፣ ብዛዕባ ኣውራጃ ኣይኣምንን፣ ሃይማኖት ኣይኣምንን፣ ናይ ግለይ ግን ኣለና። ኣምን ድየ ሃይማኖታዊ ድየ ሃይማኖት ናይ ግለይ ኣለኒ። ስለዚ ኣብ ከምዚ ከኣ ንእመን። ሃገር ሓንቲ እያ፣ ብሃገራዊ መንነትካ ንእመን። ብዛዕባ ወለዶ ድየ ወለዶ ክስቶ ተሰዊኦ ክስቶ ኣደ ክስቶ እያ ወጊድ። ድሕሪ እዚኣ ኣነ ክሰምዕ ኣይደልን እየ ንብለኩም። ስለዚ ነቕልበሎም ከኣ እቶም ከምኡ ዝብሉ ዘለዉ መን እዮም እንታወት እዮም ከኣ ነቕልበሎም። ድሕረ ባይታኹም ክንዲ ርብዒ ሰብ ዘይትኾኑ ድሕሪ ባይታ ናይ ደቂ ሰባት ከተላልዩ ክትገብሩ ግን ካልእ ዕላማ ኣለኩም ንፈልጠኩም ኢና። ስለዚ ኣብ ከምኡ ኣይትእትዉና። ጽን ኢልኩም ዝሰማዕኹና ኣዝየ የመስግነኩም፣ ኣዝየ ከኣ ኣኽብረኩም። ከምቲ ወትሩ ዝብሎ ኩሉ ግዜ ክብርን ሞገስን ነቶም ንሰይን ስለይን ስለኹም ኢሎም ዝተሰውኡ ጀጋኑ ሰማእታትና ኹን። ስንኩላትና ምናስ ሰማእታትና እዮም። ንዖም ክብርን ሞሳን ሓበን ንሰማዓዮም። ዓወት ንሓፋሽ። ዓወተ እግሪ ሕግ ገቢል ኤሪትሪያ።